መርሓባ፣ ከመይ ሓዲርኩም? መርሓባ ኣስሚየ። Thank you. ድሕሪኡ ናይ ጀርመን። ካበይ ናይ ዓዲኹም እሞ ጸሓፉለይ ኣብ ታሕቲ፣ እቲ ዓድኹም፣ ዘለኹሞ ዓዲ ማለት እዩ። ሃብቶም፣ finally ኣብዚ ርእየካ። Bonsoir. Salut. Ça va? Ça va bien? መርሓባ። Thank you ሃብቶም ሓወይ። Thank you, thank you. Thank you። ክብረት ይሃበለይ። ክንጅምር ኢና። ሙዚቃ ኣይመረጽኩምለይን። ከን ዝፈልጠን እየ ዝገብር ኣነ። ከን ዝመጻና ኣብ ኢንተርኔት ቀልጢፈን። እቲ ምድላይ ሙዚቃ ንባዕሉ ስራሕ እዩ ንዓይ። ሙዚቃ ስደዱለይ ካልእ እስከ ቅያር ክኾነና። ኣነ ይፈልጦን እየ እቲ ሙዚቃና ብዙሕ ኩሉ። ኣበይ ዓዲ ኮይንኩም ትርእዩኒ ኣለኹም እስከ ጸሓፉለይ። ቅድም ናይ ኤውሮጳ ኢና ንዛረብ ሓጻር፣ ድሕሪኡ ናይ ጀርመን። መታን የድልየኩም ድዩ ኣየድልየኩምን ኣብዚ ገዛ? እስከ የቐንየለይ። Deutschland, France. Salut. ዮኤል። ኣባኹም ከማን ከም ናትና እዩ። ባድመ። መስሓቕ ኢኹም እኮ ባድመ። ሰይ። ዋእ፣ ንጀምር፣ ንጀምር፣ ዋእ። ከይስልችወኩም ከኣ። ዋይ፣ መርሓባ የሕዋተይ። ኦኬ፣ welcome, welcome። ቅድሚ ኩሉ እንቋዕ መጻኹም ቀልጢፍኩም ከኣኒ። ጋሽ ባርካ፣ welcome። ኩላትኩም welcome። ካብ ኩሉ ኢንተርናሽናል እዩ ዝገዛ። ኣነ ኸኣ welcome everyone። ትግርኛ ዝርድኦ ኩሉ። ያ፣ anyway፣ ናይን ሕጂ ሎም መዓልቲ እንታይ ክዛረብ ደልየ፣ ግዜኹም ከኣ ከይቀትለልኩም። ቀንዲ እዚ ጉዳይ ናይ AfD ብዙሓት ስለ ትሓቱኒ ዘለኹም፣ ተሸጊርኩም ኣለኹም፣ ብሕልፊ ኣብ ጀርመን ዘለኹም። ብዙሓት፣ ያ፣ ክስታይ ቅድሚ ሕጂ ሰሪሐ ነይረ ቪድዮ፣ ግን ክስታይ ናብ ካልእ ኣርእስቲ ኣቲና ምስቲኦም ሰባት፣ ብኸምኡ ካልኣይቲ ሰሪሐ፣ እሳ ኸኣ ዳውንሎድ ምዃን ኣብያትኒ። ሕጂ ግን ከኣ መሊሰ የሕጽር ኣቢለ እቲኤን ኣገደስቲ ነጥቢ ጥርንፍ ኣቢለ ክነግረኩም ይደሊ። በርከ እቲኣ ዝሰራሕኽዋ ሕጂ ቅድሚ ሰለስተ መዓልቲ ድየ ከማን ኣብያትኒ ኣላ ምውራድ። ኣብ ፓርክ ኮይነ እየ ከማን ሃንደበት፣ ምናልባት እቲ ኢንተርኔት ድዩ ብርቱዕ ዘይነበረ፣ I don't know። ምውራድ ኣብያትኒ ኣላ ወይ ነዊሓ ድያ ዳውንሎድ ምግባር ኣብያትኒ። እቲ ኣገደስቲ ነጥቢ ሽዑ ከማን ሃንደበት ኣብ ፓርክ ከለኹ እየ ዘኪረኩም። ኩሉ ግዜ ምሳይ ኢኹም፣ ኣብ ፓርክ ድየ፣ ኣብ ገዛ ድየ፣ ኣብ ኩሉ ፎሎዋ። እቲ ኣገደስቲ ነጥቢ ሽዑ ከማን ሃንደበት ኣብ ፓርክ ከለኹ እየ ዘኪረኩም። ኩሉ ግዜ ምሳይ ኢኹም፣ ኣብ ፓርክ ድየ፣ ኣብ ገዛ ድየ፣ ኣብ ኩሉ ፎሎዋስ ናተይ ኣለኹም ኣብ ሓንጎለይን ኣብ ልበይን። ደስቤን ሃንደበት ሰሪሐ። ኩሉ ግዜ ምሳይ ኢኹም፣ ኣብ ፓርክ ድየ፣ ኣብ ገዛ ድየ፣ ኣብ ኩሉ ፎሎዋስ ናተይ ኣለኹም ኣብ ሓንጎለይን ኣብ ልበይን። ደስቤን ሃንደበት ሰሪሐ። ኣብ ታሕቲ ዝሓቱ ከዓ እንታይ ክትዛረብ ዝብሉ ኣብ ክንዲ ኣነ ዘቋርፅ ብናተይ ዘረባ እስኻትኩም መልሱሎም ኣብ ታሕቲ ሓግዙኒ እያ። በርከ ኩሉ ግዜ ቀጻሊ ምስ ጀመርኩ ሽዑ እንታይ እዩ ገሊኦም ዝብሉኒ፣ ኣነ ከዓ ሓደ ይሓልፈኒ እዩ። ከምዚ ሊድያ ሕጂ ትሓትት ዘላ ንገርዋ። ሕጂ ኢና ጀሚርና ሊድያ፣ ዌልካም። ስለዚ እንታይ እዩ ቀንዲ፣ ዌልካም ኩላትኩም፣ ንስኻ ከማን ኣድግን ሓመዱ። And እንታይ ክብለኩም ይደሊ፣ ኣብ ሙሉእ ኤውሮጳ ከምኡ እዩ ዘሎ። እዚ ከዓኒ ምስቲ ኢኮኖሚ ዝተተሓሓዘ እዩ። ማለት ስኒ ወጻእተኛታት ጸሊኦም ጸሊኦም ዘይኮነስ ኩሉ ግዜ እቲ ኢኮኖሚ እንድሕር እንዳጎደለ ከይዱ፣ ሽዑ እቲ ወዲ ዓዲ ንዓናኸ ስለምንታይ ወጻእተኛታት? እዚ ከማን ኣብ ኩሉ እዩ። እዚ ከዓኒ ያ ናይ ሰብ፣ ናይ ዝኾነ ሰብ ከምኡ እዩ። ኣብ ዓድና ከማን ንሕና ንሕሰቦ እሞኒ ከምኡ እዩ ምስ ኮንና ብሓጺሩ። እንድሕር እቲ ኢኮኖሚ ኣብ ዓድና ጽቡቕ ዘየለ ብዙሓት ወጻእተኛታት ይቕመጡ ኮይኖም ከዓ ንሕና ከማን ናትና ንግበር ቅድም ምስ በልና። ስለዚ ስኒ እዚ ናይ ወዲ ሰብ ጉዳይ ከምኡ እዩ። ሕጂ ከምዚ ለፔን ኣብ ፈረንሳ ከምዚ ሕጂ ዝሰማዕኹሞ ንሳቶም ብርቱዓት እንዳኾኑ እዮም ዝመፁ። እዚኣ ለፔን ኣቦኣ እዩ ጀሚርዎ ቀደም። ሕጂ እቲኣ ሰበይቲ እያ ዘላ ጓሉ ማለት እያ። እቲ ኣብ ፖለቲካ ኖርማል ኣይትወርሶን ኢኻ። ኣብ ናይ ፈረንሳ ግን ቶታሊ ከምኡ እዩ። ወሪሳቶ ጓሉ ማለት እዩ። እሳ ቀጺላቶ እቲ ፖለቲካ። እሱ እኳ ዳርጋ የለን መሰለኒ ኣቦኣ ሕጂ። ቅድሚ ክንደይ ዓመት፣ ልዕሊ 20 ዓመት ድዩ ገለ ኣብ ፖለቲካ እዮም ዘለዉ። ሕጂ ግን እንዳበርትዑ መጺኦም። በርከ ቀደም እቲ ኢኮኖሚ ጽቡቕ ከሎ እቲ ወዲ ዓዲ እንታይ እሞ ወጻእተኛታት ይጠቕሙና እዮም እምበር እንታይ ሃስዮሙና ገለ ኢሉ ይከላኸል ነይሩ። ሕጂ ግን እቲ ኖርማል ዝኾነ ከማን ኣንጻር ወጻእተኛ ዘይኮነ ናብኦም ክስዕብ ጀሚሩ። ምሽ ኣለኩም? እዚ ከዓ ፍርሓት እዩ፣ ፍርሓት እዩ። በርከ በቲ ዓድና ተወሪሳ፣ ገንዘብና ጠፊኡ፣ ያ ዓድና ተባላሽዩ፣ እቲ ክራይም ከዓ ንብቲ ዓዲ እንዳ በዝሒ እንድሕር መፂኡ፣ ኩሉ ከዓ ምስ ወጻእተኛ እዮም ዘተሓሕዝዎ። ስለዚ ወይ ኣብ ሆላንድ ዊልደርስ፣ ሆላንድ ሕጂ ሕውስዋስ እዩ። ሆላንድ ይፈልጦ እዩ ጽቡቅ ገይሩ ኩሉ እቲ ናይ ኤውሮጳ ዓዲ፣ ከምኡ ፈረንሳ ማለት እዩ። ንባዕሎም ኣብ ክንደይ ዓዲ እሳቶም እዮም ዓዲ ምግዛእ ጀሚሮም ነይሮም ብሓፂሩ ጸዓዱ። እሱ እዩ ከማን ቅጭ ዘምጻልካ። እቲ ካርማ ናቶም እየ ዝብሎ ኣነ እኳኒ። እንድሕር ሓሲብኩም ከማን ዓዲ እንግሊዝ ከምኡ ዳርጋ ጸለምቲ ዝበዝሕሉ ቦታታት ይበዝሕ ካብ ጸዓዱ ዝበዝሕሉ፣ ብሕልፊ ኣብ ላንደን ውፅእ ኢልካ እኳ ካልእ እዩ። And ግን እሳቶም እዮም ናብ ካልእ ዓዲ ክገዝኡ ጀሚሮም። ንሕና ከዓ ተገልቢጥና ዓዶም መፂና ኣለና። ከምኡ እዩ ካርማ። እቲ ዕግርግር ዘሎ ከማን እንድሕር ኣስተብሂልኩም ዓዲ እንግሊዝ መብዛሕትኡ ዓድታት ዝገዝኡ ዝነበሩ ኣብ ሙሉእ ዓለም ናምበር ዋን፣ ክሳብ ሎሚ ክስታይ ፍሉጣት ብኸምኡ። ኣብኡ ዕግርግር ብዙሕ ኣሎ። እንድሕር ዕግርግር ተላዒሉ ምስ ናይ ጸለምቲ ድዩ ወይ ገለ ዝኾነ ዕግርግር ከምዚ ቅድሚ ሕጂ ዝነበረ ኣብ ላንደን፣ ፈረንሳ ከዓ ብብዙሕ ግዜ ዕግርግር ኣሎ ቀጻሊ። እዚ ከዓኒ በቃ እቲ ያ ብብዝሒ ስለ ወጻእተኛታት ዝነበሮም በቲ ቀደም ዝገዝእዎ ዝነበሩ ዓድታት በርከ ቀሊል እዩ ከዓኒ። ኮመንዌልስ እንድሕር ኮንካ በዓል ጃማይካ ዲኻ ካብ በብዓይነቱ ዓዲ ቀደም ዝገዝእዎ ዝነበሩ ከም ናይ በዓል ሆላንድ ከማን፣ ኣብ ሆላንድ ከማን ከምኡ እዩ። በዓል ፈረንሳ፣ ኣልጄርያ፣ ማሮኮ እዚኦም ኩለን ተገዚአን እየን ነይረን። ኩላተን እዚ ማግረብ ካንትሪስ ብብዝሒ ከዓ ሰባት ኣብኡ ኣለዉ ካብቲ ዓድታት ቀደም ዝገዝእዎ። በዓል ሆላንድ ከዓ ከምኡ እዚ ኪራሳው፣ ሴንት ማርቲን፣ እንታይ፣ ያ ብዙሓት ዓድታት፣ ኣንቲለስ እየን ዝበሃላ። እሳተን ሕጂ መዓት ኣለዉ ኣብ ሆላንድ ከምዚኦም ጸለምቲ ሓበሻ እዮም ገሊኦም ከማን ዝመስሉ። ግን ኩላቶም ቀደም ዓድታቶም ዝግዛእ ዝነበረ እዩ። ሕጂ ከዓ ንብዓዶም ኣለዉ ብብዝሒ። And ዊልደርስ ኣብኡ ከዓ ስዒሩ ማለት እዩ። እዚ ብጠቕላላ ኣብ ኤውሮጳ ጸገም ዘሎ እዩ። እቲ ኢኮኖሚ እንድሕር ወሪዱ፣ ኣንጻር ወጻእተኛታት እቲ ሰብ ይለዓል። ናይ ብሓቂ ጸሊእዎም ዘይኮነስ፣ እቲ ጎዲልና ንዓና ናትና ኢኮኖሚ ወይ ስራሕ ናትናስ ይውሰድ ኣሎ፣ እንጀራናስ ይውሰድ ኣሎ ማለት እዩ ብሓጺሩ። ኦኬ፣ ሕጂ ናብ ናይ ጀርመን ክሰግር እየ። የሕዋተይ፣ እቲኦም ካብ ካልእ ዓዲ እንተ ኮይንኩም፣ ኣይግድሰኩምን ይኸውን። ናይ ጀርመን ኣርእስቲ እዩ። ናይ ጀርመን ኣይሰርሕን እየ እንዳበልኩ፣ ናይ ጀርመን ይሰርሕ ኣለኹ። በርከቲ ሰብ ብዙሕ ስለ ዝሓተኒ ናይዚኣ ጥራይ። ብጠቕላላ ክንብሎ ንኽእል፣ እዚ ኩሉ ግዜ ከምዚ ዕግርግር ኣሎ። ቅድሚ 90ታትን 90ን ገለን ሕጂ ንኣብነት ኮሚታት ነይሩ፣ ኣብኡ ከማን እንታይ ነይሩ ኣብኡ ሕጂ? ያ፣ እዚኦም ናይ ኤውሮጳ፣ ምኽንያት ኣለዎ። ኩሉ ግዜ መዓስ እዩ እቲ ዕግርግር ዘሎ? ከምዚ ናይ AfD፣ ኣብቲ ግዜ እቲ NPD ነይሮም። እቲኦም NPD ግን ማራ ኣብዚሖሞ፣ ክንደይ መንእስያት ኣላዒሎም ኣንጻር ወጻእተኛታት። ኣብቲ ግዜ እቲ መታን ክትፈልጥዎ ጥራይ ስኻትኩም ከማን፣ እዚ ናይ ላጋ ወጻእተኛታት ዝቕመጥሉ፣ ሓዊ ክገብሩ ጀሚሮም። ከምኡታት ምስ በዝሐ ሽዑኡ እቲኣ መንግስቲ በቃ እቲ ፓርታይ ጠጠው ኣቢላቶ፣ ኣይፍቀደልኩም እዩ ኢላቶ ማለት እዩ። ነዊሕ ዓመታት ከዓ ሰላም ረኺብና ነርና። NPD ተኸልኪሎም ከም ኣይፍቀደልኩም እዩ ኣብ ፖለቲካ ከማን ኢድኩም ክትእትዉ፣ ስኻትኩም ስኒ ናይ ክራይም ሰባት ኢኹም፣ መንእሰያት ኣንጻር ወጻእተኛ ተልዕሉ። ኣብቲ ግዜ እቲ ሕጂ ብብዝሒ፣ ከምዚ ናይ ኣስዩላንት፣ ከምዚ ናይ ወጻእተኛታት ዝቕመጥሉ ሰባት ኣብኡ ሓዊ ይእትዉ ነይሮም። ተረዲኹምኒ? ኮነ ኢሎም ብፍኒስትራ ድዮም ብገለ ለይተ ምድሪ ሰባት ከማን ኣብቲ ግዜ እቲ ዝተጎድኡ ኣለዉ ማለት እዩ። ሕጂ እንታይ ክብለኩም ዝደሊ፣ ኣብዚ ከዓ ሕጂ ድሕሪ ክንደይ AfD መፅያ። AfD ከዓኒ ንሕናስ ከም ካልእ ኢና፣ ናይ ሰላም ሰባት ኢና፣ ናይ ገለ ኢሎም፣ ኣልተርናቲቭ ማለት፣ ኣልተርናቲቭ ማለት ያ ትፈልጥዎ ትኾኑ እቲ ቃል ብትግርኛ ኤግዛክትሊ ኣይፈልጦን እዩ፣ ግን ኣልተርናቲቭ ፍሉያት ኢና ማለት እዩ ዓይነት። ፍሉይ ፓርታይ ተባሂላ AfD ያ። ሕጂ፣ እሳቶም ዝብሉ ዘለዉ ኩላቶም ወጻእተኛታት ይውፁ እዮም ዝብሉ ዘለዉ። ተረዲኹምኒ? ሕጂ፣ እቲ ጸገም ዘሎ ግን ወጻእተኛታት ናይ ጀርመን ድዩ፣ ናይ ጀርመን ፓስፖርት ዘለዎም ድዩ፣ ኖርማል ፓስፖርት ዘለዎም ድዩ እዮም ዝብሉ ዘለዉ። ሓቂ? እዚ ግን ናይ ጀርመን ፓስፖርት እንድሕር ሒዝካ ብቐሊሉ ከውፅኻ ኣይክእሉን እዮም። ኣማራፂ ማለት ድዩ? ኣይኮነን ኣማራፂ። እንታይ ኣማራፂ ማለት ድዩ? ከመይ ማለት ከ ኣማራፂ? ኣይተረዳእንን። ግን እንታይ ትገብሩ መሲልኩም? ኣብዚ እንዳተዛረብኩ ከቢድ እዩ ይሕዋተይ። ሶሪ፣ ይቕሬታ። Nein, sorry. Just a second, please. እንዳ ክስታይ እንዳገበርኩ ከቢድ እዩ። ተረዲኹምኒ? እንዳተዛረብኩ ክትሓቱኒ ዝኾነ ነገር ከቢድ እዩ። ኣነ ከዓ የንብብ እየ፣ ይቕሬታ፣ ኣይትፅሓፉ፣ ፕሊዝ። ብዝከኣል መጠን፣ ክስታይ ክገብሮ ሕሸኒ። ሽዑ ድሓር ምናልባት ወይ፣ ናይ፣ ኣብቲ ዩቲዩብ ኢኹም ትሓትክዎ። ኣብዚ ሕቶ ኣየድልን እዩ፣ ኣብቲ ዩቲዩብ ኢኹም ትሓትክዎ ሕራይ። ኦኬ፣ ናይ ጀርመን ፓስፖርት ዘለካ ብቐሊሉ ከውፅኻ ኣይክእልን እዮም። ናይ ካልእ ዘለካ እንድሕር ናይ ጀርመንን ናይ ኤርትራን ወይ ናይ ቱርክን ወይ ናይ ካልእ ከዓ ኣለካ፣ ክልተ ፓስፖርት እንድሕር ኣለካ፣ ኣፍቂዶም እንድዮም። እዚ ቅድሚ ቁሩብ ዓመታት ቀደም ኣይፍቀድን ነይሩ፣ ወይ እዚ ወይ ናትና ወይ ናይ ካልእ እዮም ዝብሉ ነይሮም። ሕጂ ግን ኣፍቂዶም እዮም። ክልተ ፓስፖርት እንድሕር ኣለካ፣ ኣብቲ ቀዳማይ 10 ዓመት ከዓኒ ዝኾነ ገበን፣ ከቢድ ገበን እንድሕር ጌርካ፣ በቃ እቲ ናትካ ናይ ጀርመን ፓስፖርት ክስሕብዎ ይኽእሉ እዮም። እዚ ሕጊ እዚ ከዓ ኣሎ። AfD ኮነት ናምፅያቶ ካብ ነዊሕ ገይሩ ካብ ዘሎ፣ እንድሕር ተጠቂሞምሉ ከማን ውሑዳት እዮም ከምኡ ዝፍፀም ማለት ስኒ ቀሊል ኣይኮነን። ስቕ ኢሎም ናይ ጀርመን ፓስፖርትካ ከማን ክወስድዎ ከቢድ ገበን ክኸውን ኣለዎ። ኣልሶ ሕጂ፣ ኡንዳን ካልእ፣ እዚአን ሕጂ ክልተ ማለት እየን። ቁፅሪ ሓደ ናይ ጀርመን ፓስፖርት እንድሕር ኣለካ ዝበለፀ እዩ ማለት እዩ ብሓፂሩ። እሳቶም ከማን እንድሕር መፅዮም ማለት ስኒ እንድሕር ሕጂ ስዒሮም፣ ክውፁና ኣይክእሉን እዮም ያ። ስለዚ ኩላትኩም እሱ ክትገብሩ ፈትኑ ብሓፂሩ ክብለኩም ይደሊ። ኡንብፍሪስተት ዘለኩም ከዓኒ፣ ፅቡቅ እዩ። ኡንብፍሪስተት እንድሕር ኮይኑ እሱ ከማን ቀሊል ኣይኮነን፣ ክስታይ ከውፁኻ፣ ግን ከቢድ ገበን እንድሕር ጌርካ ኣብ ከምኡ ከማን ክስሕብዎ ይኽእሉ እዮም። ኣብ ከቢድ ገበን ዝገበርካ ንዓኻ ኡንብፍሪስተት እንድሕር ኣለካ፣ እቲ ኡንብፍሪስተት ከማን ክድምስስዎ ይኽእሉ እዮም። ኡንብፍሪስተት ፈሊጥኩም ኣለኹም፣ ኒደርላስንግስኤርላውብኒስ ከማን እትብልዎ ኢኹም ገሊኹም። ክልተ ሽም እዩ ዘለዎ። ገሊኡ ኣብ ጀርመን ብዙሕ ቃላት፣ ብዙሕ ሽም እዩ ዘለዎ። ስለዚ ኒደርላስንግስኤርላውብኒስ ክትፅሕፍ ፀኒሕካ ከምኡ ማለት እዩ፣ ኩሉ ሕደ እዩ። ኣብ ከምኡ ከዓ ንኸማን ክስሕብዎ ኣይክእሉን እዮም። ገበን እንድሕር ጌርካ ጥራይ ከቢድ ገበን ክኸውን ኣለዎ። እሱ ከዓ ብጠበቃ ቀልጢፍካ ክትሕዝ ኣለካ እንድሕር ከምኡ ክድምስስዎ ደልዮም ሓቀይ። ኡንዳን፣ ወይ ድማ ልዕሊ 6 ወርሒ እንድሕር ካብዚ ዓዲ ወፂኻ፣ ሽዑ ኸማን ይፍቀደሎም እዩ ክወስድዎ ማለት እዩ። ልዕሊ 6 ወርሒ። ኩሉ ግዜ ኣብ ኮሚታት ከማን ክትሓቱ ኣለኩም። እንድሕር፣ ልዕሊ 6 ወርሒ ገለ፣ ትገይሽ ኮይንካ ብስራሕ ድዩ ብገለ፣ ያ፣ ሽዑ ከማን ክስሕብዎ ይኽእሉ እዮም። ኡንበፍሪስተት ናትካ ኣየድልየካን እዩ ክብሉኻ ይኽእሉ እዮም። ገሊኦም፣ ያ፣ ብጌጋ ከማን ከምኡታት ዝገበሩ ይፈልጥ እየ። ናብ ዓዲ ድዩ ገለም ሽዑ ከማን ክስሕብዎ ይኽእሉ እዮም። ኦኬ? ዳን፣ ካልእ ከዓኒ፣ መኣስ እዩ ከዓኒ እቲ በፍሪስተት እንድሕር ኮይኑ ከዓኒ መብዛሕትኹም በፍሪስተት እዩ ዘለኩም፣ ናይ 3 ዓመት ድዩ ናይ፣ ያ፣ እንድሕር ኣለካ ከዓኒ እንታይ ክገብሩ ይኽእሉ? ኩሉ ግዜ ምኽንያት ኣለዎ እቲ በፍሪስተት ዝኾነ። ስለምንታይ እዮም ሂቦምኻ? ስለ ውግእ ዘሎ ኣብ ዓድኻ፣ ሰላም ስለ ዘየለ ኣብ ዓድኻ ምኽንያት ኣለካ፣ ወይ ኣብ ዓድኻ ስለ ክትነብር ዘይከኣልካ ብፖለቲካል ኣሳይለም ማለት እዩ። ሽዑኡ፣ እሱ ከማን እቲ ዓድኻ ኣውስቪያቲጋ ኣምት እዮም ዝውስንዎ። ቅድሚ ሕጂ ሰሚዕኩሞ ትኾኑ፣ ሽዑ ድሮ ብዙሓት ኤርትራውያን መጺኹም ነርኩም። ኣፍጋኒስታን ሰላም ዓዲ እዩ፣ ደቂ ኣፍጋኒስታን ኣይግብኦምን እዩ ኢሎም ምሽ። ሽዑ ብዙሓት ደቂ ኣፍጋኒስታን ክሰድዎም ፈቲኖም፣ ወይ ንገሊኦም ከማን ሰዲዶሞም እዮም ናብ ዓዶም፣ ትዝክርዎ እንድሕር ኮንኩም። ከይጋገይ እምበር 2018 ድዩ ገለ እዩ ነይሩ መሰለኒ፣ እንድሕር ዘይተጋገኹ ግን ኣይዝክሮን እየ ጽቡቅ ገይረ ኣነ ከማን። ግን ይዝክሮ ጥራይ፣ ብዙሓት፣ ክስታይ ተረቢሾም ኣብቲ ግዜ እቲ ደቂ ኣፍጋኒስታን ሰላም ከኣ ኣይነበረን ሓቂ ሓይሽ። ግን እንታይ ኢሎም መሲልኩም? እዚ ከማን ኩሉ ግዜ ኣብ ግምት ይእትውዎ እዮም። ከምዚ ናይ ብሓቂ ውግእ ኣይነበረን፣ ሰላም ግን ከማን ኣይነበረን ኣብቲ ግዜ እቲ። ግን it's very simple። እቲ ኣብቲ ግዜ እቲ ከማን ከምዚ ዕግርግር ናይ AfD ጀሚሩ ነይሩ። ኣፍጋኒስታን ከኣ ናቶም ፖፑሌሽን ክንደይ ሚልዮን እዮም? ልዕሊ 80 ገለን ሚልዮን እዮም። ሕጂ እቲ ቁጽሪ ክሪኦ እንዳበልኩ ረሲዐዮ። ንኸምኡ ዓዲ ከኣ ይፍቀደሉ እዩ እንድሕር ኢሎም፣ ውግእ ናይ ብሓቂ ዘየለ ኣብቲ ግዜ እቲ ከማን AfD ሓፍ ኮፍ ትብል ይብሉ ነይሮም እንድዮም። ብኸምኡ እዚ ሴሆፋ ብዙሕ ጸቕጢ ይገብር ነይሩ ኣብ ሜርክል ኣብቲ ግዜ እቲ። ብኸምኡ ሽዑ ሃንደበት እንታይ ኢሎም፣ በቃ ኣፍጋኒስታን ካብቲ ሊስታ ክነውፅኦ ኢና፣ ኣይፍቀደሎምን እዩ። ሕጂ እቲኦም ዝተረፉ ከማን ኩላቶም ኣይጠረዝዎምን፣ ብዙሓት ከማን ተሪፎም እዮም። ብዝኾነ ብዝተፈላለየ ምኽንያት ተሪፎም እዮም። ብስራሕ ጉዳይ ድዩ ብገለ፣ ኩሉ ግዜ ምኽንያት ክትረክብ ትኽእል ኢኻ። ፍሉይ ምኽንያት እንድሕር ኣለካ ከማን ክትተርፍ ትኽእል ኢኻ። ኩላትካ ክትጥረዝ ማለት ኣይኮነን። ገሊኦም ግን፣ ጠሪዞሞም፣ ናይ ብሓቂ ጠሪዞሞም። ትዝክርዎ ትኾኑ፣ ኣብ ቴሌቪዥን ከማን ይመጽእ ነይሩ። ግን ውሑዳት እዮም፣ ምስቲ ቁጽሪ ናቶም ስኒ ውሑዳት እዮም። በርከ፣ እንታይ ከዓ ጸገም መሲልኩም? ክጥርዝዎም እንድሕር ደልዮም ያ ክረኽብዎም ከማን ይሕብኡ እዮም፣ ናብ ካልእ ኤውሮጳ ይሰግሩ፣ ገለ መለ ማለት ቀሊል ኣይኮነን። ነቲ ፖሊስ ስኒ ወይ ነቲ ወተሃደር ወይ ነቲ መንግስቲ ንኹላቶም ብሓንሳብ ከውፅኦም ብሓንሳብ ከማን ኦርጋናይዝ ክገብሮስ ብጣዕሚ ከቢድ እዩ። ስለዚ ውሑዳት እዮም ከይዶም፣ ግን ኣብቲ ግዜ እቲ ኮነ ኢሎም ከማን ኣብ ሜድያ የምፅዎ ነይሮም። እዚ ከዓ ስለምንታይ እዩ? ኣብቲ ግዜ እቲ ሜርክል ንበዓል ጸቕጢ ይገብሩላ ነይሮም። ንሜርክል ብዙሕ እንድዮም ከሲሶማ። ብዘይ ሜርክል ከዓ ኩላትኩም ኣብዚ ኣይምስሃለኹምን። ባይ ዘ ወይ እሳ እያ ከም ኣደ፣ ናይ ኣደ ጉዳይ እዩ። ናይ ብሓቂ ኣነ ናይ ጓል ማለት ከም ኣደ፣ እቲኦም ኩላቶም ዓድታት ኣብቲ ግዜ እቲ ኖ ኖ እዮም ኢሎም ነይሮም። ኣብ ሙሉእ ኤውሮጳ ጀርመን ጥራይ በይና ሜርክል ምስቲኦም ካልኦት ከይተዛረበት፣ እሱ ከዓ ኣኽሲስዋ ድሓር፣ በቃ፣ ክፈትዎ እቲ፣ ክስታይ ኢላ፣ እቲ ዓድና ክፈትዎ ይእተዉ ናብ ዓድና ኢላ፣ እሳ እያ። ብዘይ ብኣኣ ናብ ስዊድን ዘለኹም ስዊድን ኣይምሰገርኩም፣ ዴንማርክ ኣይምስረኸብኩሞን፣ ኖርወይ ኣይምስረኸብኩሞን። እሳ ዓጽያቶ ነይራ እንተትኸውን ሳላኣ እዩ። ብኸምኡ ግን ከዓ ተኸሲሳ፣ ብኸምኡ ከዓ ውረድ ኢሎማ። እቲ፣ ከም ትዝክርዎ ዲኹም ወይ ኣይትሰምዕዎ እንትኾኑ ነርኩም፣ ኣብቲ ግዜ እቲ ጀርመን ኣይትኽእሉን ኢኹም ነርኩም፣ ግን ሳላኣ እዩ። And፣ ሕጂ ብኸምኡ ከዓኒ ደድሕሪኡ ስለ ብዙሕ ዝኸሰስዋ ኣፍጋኒስታን ካብቲ ሊስታ ኣውፅኦሞ። ሰላም ናይ ብሓቂ ከም ዘየለ እንዳፈለጡ፣ ማለት ውግእ ከዓ ኣይኮነን፣ ግን ከምዚ ዕግርግር ስኒ ክቐጻሊ ነይሩ እዩ። ሕጂ ከዓ ዝገደደ ኮይኑ ኣሎ፣ ከምቲ ትፈልጥዎ ኩላትኩም። ሕጂ፣ ንኩላቶም ግን ጠሪዞሞም ማለት ኣይኮነን። ግን ኩሉ ግዜ ኣብቲ ፖለቲካ እቲኦም በዓል AfD እንድሕር ክብርትዑ ጀሚሮም እንታይ እዮም ዝገብሩ መሲልካ? መሲልኩም እቲኦም ኣብቲ ሓይሊ ዘለዉ ከም በዓል ሾልስ ሕጂ ሓንቲ መከላኸሊ ንዕኦም ክጥቀሙላ ዝኽእሉ እንታይ እዮም? ቀልጢፎም ሓድሽ ሕግታት ክገብሩ፣ ቀልጢፎም ከዓኒ ተሪር ሕግታት ክገብሩ፣ ማለት ዝረበሸ ድዩ፣ ገበን ዝገበረ ድዩ፣ ወይ ማለት ስኒ ከም ቀደም ሸለል ኣይብሉን እዮም። በቃ ሕጂ ስለምንታይ መታን እቲ ሰብ፣ ክስታይ ክቐስን፣ በቃ ንሕና ኣለና፣ እቲኦም ኣብ ክስታይ ሓይሊ ዘለና ስኒ፣ ንዓድና ንሕልዋ ኣለና ዓይነት እዩ። እዚኦም AfD ቦታ ክህብዎም ስለ ዘይደለዩ ንAfD ማለት እዮም። ሕጂ እንድሕር እቲ ዓዲ እቲኦም ኣውስያቲጋ ኣም ከም በዓል ንኣፍጋኒስታን ሰላም ኣሎ ኢሎም እቲኦም ሰባት ክኸዱ ኣለዎም ማለት እዩ። ክሳብ ሕጂ ኣነ ከምዚ ናትና እንዲና ንዛረብ፣ ሕጂ ናይ ኣፍጋኒስታን ከም ንኣብነት ጥራይ እንዲለኩም፣ ኤርትራ ገና ከምኡ ይበለን ኣውስያቲጋ ኣምት። ኣውስያቲጋ ኣምት ግን እንድሕር ከምኡ ወሲኑ በቃ ኤርትራ ሕጂ ሰላም እዩ፣ ወላ ሓደ እቲ ሰብ ክኸይድ ኣለዎ ዓዱ እንድሕር ኢሉ፣ እቲኣ ብፍክስትት ስኒ ኣይትሰርሕን እያ። ብፍክስትት ዘለካ ኸማን፣ ብፍክስትት እንድሕር ኮይኑ ክትከይድ ኣለካ ማለት እዩ፣ ስኻ ኸማን ማለት እዩ። ስለዚ ኡን ብፍክስትት ትሓይሽ ወይ ዝበለፀ ከዓ ናይ ጀርመን ፓስፖርት ይሓይሽ ክብለኩም ይደሊ። ኣብዚ ብዝከኣል መጠን ወረቃቅትኩም ሕጂ ፈትኑ ኢኹም። ከማን እዚ ኩሉ ዝብለኩም ዘሎ ከም ቀደም እዩ ዘሎ። እዚኦም AfD ሕጂ ኣብ ሜድያ ስለ ዘሎ እዩ እምበር እቲ ሕጊ ከማን ካብ ሎሚ ንፅባሕ ይቕየር ማለት ኣይኮነን። ዘፍርሕ የብልናን፣ ግን ዝያዳ ከኽብድዎ እዮም እቲኦም ኦፊሳት። ከማን ኣብ ዝኾነ ኦፊስ ሕጂ ከጓንፈኩም ይኸውን እዩ። ዝኾነ ነገር ስኒ ያ ከም ቀደሙስ ቀሊል ኣይኮነን። ቅድሚኡ ከማን ቀሊል ኣይኮነን። ከምዚ ፋሚልየን ናክትሱግ ንኣብነት ብዘይብኡ ቀሊል ኣይኮነን። ግን እንታይ ድዩ መሲልኩም? ብዘይብኡ ንዓኹም ቀሊል ከም ዘይኮነ ስለ በብሓደ ከማን ትፅሕፉለ ይፈልጥ እየ። ግን እቲኦም ጀርመናውያን እንታይ ዝመስሎም ኣይፈልጡን እዮም። እንታይ እቲ ወዲ ወፃእተኛ ዝሳቀይክ ዘሎ ንሰበይቱ ከምፅእ፣ ንሰብ ወይ ንደቁ ከምፅእ ወይ ተመርዑ ከማን ካልኣይቱ ከምፅእ፣ ንዖም ሕጂ እዚታት ኩሉ ኣይፈልጡን እዮም ትሕልፍዎ ዘለኹም። እሳቶም እንታይ እዮም ጥራይ ዝሕርቆም ዘሎ፣ እንታይ ዝፈልጡ? እዚኦም ኩሎም ወፃእተኛታት መፂኦም፣ እዚኦም ኩሎም ይቕለቡ ኣለዉ ካባና። እዚኦም ኩሎም ክስታይ ይኾኑ ኣለዉ። መሻለኩም ከምዚ ዓድናስ ይውረስ ኣሎ እዮም ዝብሉ። እስኻትኩም እንታይ ከም ትሳቀዩ ዘለኹም ሕጂ ዝዕልሎም ኣሎ። ንኣብነት ፃዓዱ ከምዝን ከምዝን እኳ እዩ ቀሊል ከምቲ ዝመስለኩም እኳ ኣይኮነን። ሕጂ ከዓ ደቆም ከምፂኦም ኩላቶም ከዓ ብውሕዱ ኣርባዕተ እዮም ወሊዶም። ነዚኦም ደቆም ከዓ ገንዘብና ክንህቦም በቃ እሱ እዩ ኣብ ሓንጎሎም። ኣብዚ ሜድያ ከዓ ትርእይዎ እንድሕር ኮይንኩም እዚ ቲክቶክ ከማን፣ በቃ ኣሎ ገሊኡ ከምዚ ሳቲር ገይሮም ዘረድኡ፣ እዚ ኪንዳገል ናይዚ ዓዲ ንደቂ ንቆለውዕ ዝወሃብ ገንዘብ ኪንዳገል ጅም ዝበሃል። እዚ ኪንዳገል ናይዚ ዓዲ እዚኦም ቆለውዕ ኣብዚ ዘለዉ ይኮኑን ዝቕልቡ ዘለዉ፣ ዝቕለብ ዘሎ ሙሉእ ዓለም ኢና ንቕልብ ዘለና ኢሎም ከምኡታት ክስታይ የምፅኦም። ከምዚ ምሻለኩም ከምዚ ያ እንታይ ዝብለኩም ከምዚ መፃወቲ ዓይነት ወይ ያ ካሪካቱር ትፈልጥዎ እንድሕር ኮይንኩም ከምኡ ገይሮም ኣብዚ ኢታት ከማን ኣብ ቲክቶክ ብዙሕ ርኢ ኣለኹ። ገንዘብናስ ሙሉእ ዓለም እዩ ዝቕልብ ዘሎ ንኪንዳገል ተባሂሉ። ፐርከ ይፈልጡ እዮም ከዓ ነቲኦም ደቅኻ ጥራይ ከም ዘይትጥቀመሉ ኩሉስ ይበፂሖም እዮም። ሓድሽ ኣይኮነን ንዕኦም። ስለዚ፣ እቲኦም ሓሙሸይቲ ከዓኒ እንታይ እያ? ዱልዱም። ዱልዱም ከዓኒ እቲኦም ዱልዱም ዘለዎም ከዓኒ ዱልዱም ማለት ተፀሚምና ካልና ኢና። ኣነ ቃል ዝረኸብኳ ባዕለ እያ እንድዒ ከመይ ስኻትኩም ተተርጉምዋ ዱልዱም። ዱልዱም ማለት ዱልዱም ጌርናካስ ኣዞ ተፀሚምና ካልና እምበር ደስ ኢልና ኣይኮነን ተቐቢልናካ ዘለና፣ ተፀሚምና ካልና እያ ትብል እቲኣ ቃል ዱልድን። ዱልዱም እሱ እዩ። እሱ ሕጂ እዚኦም ከምኡ ዘለዎም ብዝከኣል መጠን ክትቅይርዎ ኣለኩም። በርከ፣ AfD እንተመፅያ እዩ እዚ ኸማን ኣይመፀትን ክሳብ ሕጂ። እዚ ኩሉ ኣብ ማስ ሜድያ እዩ ዘሎ። ክስታይ እንተመፅያ እዚኦም ዱልዱም ዘለዎም ጭራሽ ኣብዚ ኮፍ ክብሉ የብሎምን እያ ትብል ዘላ። በርከ ምኽንያት የብሎምን ኣብዚ ክተርፉ እያ ትብል ዘላ። ተረዲኹምኒ? ስለዚ፣ ያ፣ እንዳን በቃ ሓንቲ፣ እቲ ክስታይ ኩሉ ያ፣ ግን እባ እቲኦም ዱልዱም ዘለዎም ከማን ንኩላቶም ካብ ሎሚ ንፅባሕ ከማን ክሰድዎም ኣይምኽኣሉን። ክንዲዚ ወተሃደር የለን፣ ክንዲዚ፣ ኦፊስ ዝሰርሕ ሰብ የለን። በርከ ሓደ ሰብ ክትሰድድ ከለኻ እኳ ቀሊል ኣይኮነን። ወረቐት ክትሰደሉ፣ ኦርጋናይዝ ክትገብሮ ቀሊል ኣይኮነን። እዚ ሕጂ ካልእ ኸ ነግረኩም እንዲ ሕጂ ፅንሕ ኢለ ናይ በርከ ኣብዚ ቲክቶክ ብዙሕ እንዲ፣ ብዙሓት ኣብ ሺም ዝግበሩ ርኢኹም ትኾኑ። ኣብዚ ሎምቕን ኣብዚ ቲክቶክ እሱ ከዓ ክረዳእኩም እየ ከየሰንብደኩም። እሳቶም ሕጂ ዱልዱም ኣይነበሮም፣ ገለ ኣይነበሮም። እሳቶም ጃስት ኣነ ኣካውንት ኣይኮኑን፣ ኣይተቐበልዎምን። እቲኦም ዱልዱም ዘለኩም ግን ተቐቢልናኩም ኢና፣ ግን 100 ካብ 100 ኣይተቐበልናኩም፣ ከምዚ ተፀሚምናኩም ኢና እዩ ዝብል። ስለዚ እቲኦም ዱልዱም ዘለዎ ቅድሚ ሕጂ ኢለ ነይረ ኣብ ካልእ ቪድዮ ከማን እንታይ እንተገበርና ይሓይሽ ኢልኩም፣ ወይ ትምህርቲ ኣውስቢልዱንግ ትገብር ከለኻ ሓደ ኣይትንክፉኻን እዮም። ኣውስቢልዱንግ ክትገብር ከለኻ ከዓ ብዝከኣል መጠን እቲ ደስ ዝብለካ ስቕ ኢልካ መታን ኣብዚ ክተርፍ ኢልካ ዘይኮነስ ናይ ብሓቂ ካብ ብልብኻ ክትደልዮ ኣለካ። ግን ማንግል ቤሩፍ ዝበሃል ኣሎ። ማንግል ቤሩፍ ዝበሃል ኣሎ። ካብኡ ምረፁ ኢኹም፣ ኣብ ኢንተርኔት ትረኽብዎ ኢኹም። እንድሕር ከምኡ ኮይኑ ኣብቲ ዩቲዩብ ፀሓፉለይ ስደድልና በሉኒ፣ ኣብ ቴሌግራም ክልጥፈልኩም እየ። ቅድሚ ሕጂ ኣብ ዝኾነ ቪድዮ ለጢፈ ኣለኹ፣ ግን ወይ ኣብቲ ዩቲዩብ ክልጥፈልኩም እየ። ኣብ ታሕቲ ዝሓተትኩምኒ እየ ከዓ ድሕሪ ሕጂ ዝልጥፍ፣ ፐርከ እዚ የድልዮም ይኸውን፣ እዚ ከዓ እንደ ዝብል ኖ ኣንሰር ኣልሶ ጠጠው ኣቢለ ኣለኹ። ኩሉ ዝሓተትኩም ኣብኡ ክልጥፈልኩም እየ፣ ወይ ባዕልኹም ትደልዩ ማንግል ቤሩፍ ኢልኩም እያ። And then ያ በቃ ኦንዳን፣ ኦዳ እንድሕር ያ ጓል ዓድኻ ድያ ጀርመን ፓስፖርት ዝሓዘት ንዓኣ ተመርዓዋ ቀልጢፍካ ዱልዱንግ ዘለካ ሎሚ ፅባሕ ኣይትበል፣ መርዓ ግበር። ያ እሱ ከማን የትርፈካ እዩ፣ ወረቐት እንድሕር ኣለዋ ንዓኣ ማለት እዩ። ወይ እንድሕር ወሊዳ ካባኻ፣ ማለትስ ናይ ጀርመን ወረቐት እንድሕር ኣለዋ፣ ያ ካልእ ከዓ ያ ከምኡታት እዚ ኣሎ ምኽንያታት ዘትርፈካ ኣብዚ ዓዲ። ያ ወይ ትምህርቲ ዝኾነ ትምህርቲ ከማን ከምዚ ዝብለኩም ዘለኹ ኣብተን ትምህርቲ ትገብረለን ግዜ ይሓድጉኻ እዮም፣ ኣይፍቀደሎም እዩ፣ ኣውስቢልዱንግ ብሕልፊ። ዝበለፀ ግን እቲ ድሉይ ዝኾነ ዝተደለየ ኣብዚ ዓዲ ኣውስቢልዱንግ ክትገብር እዩ። በቃ እዚአን እየን ቀንዲ። ግን ሕጂ ሶኒ and፣ ሕጂ ሶኒን ሰሉስን ኣብዚ እዚኣ መጀመርያ ሰሙን ሕግታት ቀይሮም ኣለዉ። እዚኣ ካልአይቲ ቪድዮ ካልእ ክሰርሓልኩም እየ። እንድሕር እቲኦም ዱልዱንግ ዘለኩም፣ ሕጂ እንታይ እዮም ኣብቲ ሕጊ ከዓ እንታይ ቀይሮም? ሎሚ ሃንደበት እዮም ቀይሮም ሶኒ። እዚ ከዓ ስለምንታይ እዮም ዝገብርዎ ዘለዉ? ናይ ምንታይ እዚኦም ግን እቲኦም ኣብ ሺም ዝገብርዎም ዝደለዩ ናይ ብሓቂ ከምኡ ዝበደቡ ማለት እዩ። ናይ ምንታይ እሱ ግን ከዓ፣ መታን እቲኦም AfD ሓፍ ኮፍ ከይብሉ ማለት እዚ መታን ሓይሊ ከይረኽቡ፣ መታን፣ ብርከ እቲ ፀገም ኮይኑ ዘሎ ሕጂ ኣብ ጀርመን ውሑዳት ሰባት እዮም ዝድግፍዎም ነይሮም ንዕኦም። ሕጂ ግን እቲ ፀገም ኮይኑ ዘሎ ብብዝሒ እንዳደገፍዎም እቲኦም ሰባት። እቲ ዝገርመኩም ከዓ ብዙሓት ካብቲኦም ዝድግፍዎም ንባዕሎም ወፃእተኛታት እዮም። እሱ ከዓ ንዓይ ዘሕርቀኒ ንባዕሎም ዓዶም ዘይኮነስ ንAfD ይድግፍዋ። መን እዮም እንድሕር ኢልኩም ንኸዓ እዚኦም መብዛሕትኡ ግዜ እዚኦም ደቂ ራሽያ፣ እዚኦም ኦስት፣ እዚኦም ኢስት፣ እዚኦም ድኻታት ዓዲ በቃ ካብ ኦስትራይሽ ንኔው ዘለዉ ዓድታት ወይ ራሽያ ከዓ በቲ ላዕሊ ቤርሊን ሓሊፍካ ናብ ላዕሊ ዘለዉ ዓድታት እዚኦም ሊታውን ዶ ያ ኤስትላንድ ገለመለ ዝበሃሉ ኩላቶም ረኣይዎ ብቲ ካርታ መኑ ቤርሊን ሓሊፍካ ናብ ላዕሊ ክትከይድ ከለኻ ኩሉ እቲኦም ዓድታት ኣብዚ ዓዲ ዝነብሩ፣ እሶም እዮም ቀንዲ ጠንቂ ናይ AfD። እሶም እዮም ዝድግፍዎም ዝያዳ ካብቲ ጀርመን ከማን ስኒ እሶም ይበዝሑ። እሱ ከዓ እዩ ሓደገኛ። ከማን ሕጂ ኣነ ናተይ ፕሮግኖዝን ኣነ ዝሓስብ ሕጂ እንታይ እዚኦም ኡክራይነ ምሽ ሓደሽቲ መፂኦም ኣለዉ። እመኑኒ እሳቶም ቀንዲ ፅባሕ ንግሆ እሶም እዮም ዝመርፅዎም፣ ንዕኦም እዮም ዝመርፁ። ሎሚ ንባዕሎም፣ ከም ስደተኛ በጃኹም ይብሉ ኣለዉ። እወ፣ በጃኹም፣ ኣብዚ ዓዲ ክንተርፍ ይብሉ ኣለዉ። ሓቀይ ፅባሕ ንግሆ ግን እሳቶም እዮም ጠንቂ ዝኾኑና። እዚኦም ብብዝሒ መፂኦም ዘለዉ እሳቶም ከዓ ናቶም ቁፅሪ ከዓ ቀሊል ኣይኮነን። እሳቶም ከዓ ርግፀኛ ቀልጢፎም ናይ ጀርመን ወረቐት ክረኽቡ እዮም። ናቶም ከዓ ዞቪዞ VIP እዮም ኣብ ሙሉእ ኣውሮጳ ብፍሉይ፣ ክስታይ እዮም ዝረኣዩ። ማለት ስኒ ፍትዋት ገለ ኣይኮኑን፣ ፍሉያት ኣይኮኑን፣ ግን ኣውሮጳውያን ምዃና እቲኣ ቆርበት ድያ፣ ያ ናይ ቆርበት ጉዳይ እምበር ካልእ ወላ ሓደ ክትብሎ ኣይትኽእልን ኢኻ። ኣንኳይ እቲ መንግስቲ ንዕኦም ስኒ ከም ካልእ ገይሩ እዩ ዝሕዞም። ላይዳ፣ ላይዳ። 8 ዓመት ደቂ ዓድና ኣብ ላጋ ዝቕመጡ ክሳብ ሎሚ ወይ 7 ዓመት ወይ ክሳብ ሕጂ ትብሎ ትኽእል ኢኻ ካብ ዝመፁ፣ ገዛ ሪኦም ዘይፈልጡ፣ ክሳብ ሕጂ ገዛ ዘይረኸቡ እሳቶም ትማሊ ዝመፁ ገዛውቲ ረኺቦም ኣለዉ ኣብዚ። ምሽ ኣለኩም? እቲ ገዛ ክረኽቡ ከለዉ ከዓ ብጣዕሚ ቀሊል። ስለምንታይ? እቲ መንግስቲ ድሮ ንደቂ ኡክራይና ሃቡ፣ ንደቂ ኡክራይና ሃቡ፣ ንደቂ ኡክራይና ሃቡ ድማ ከማን ሓቂ ድዩ ኣይሓቅን እንድዒ እዚኣ፣ ኣምላኽ ይፈልጣ። ግን ሓንቲ ጓል ብራዚል እንታይ ኢላትኒ ብዚ ጎረቤት እያ ትብለኒ ኣላስ፣ ኣቲ ገዛ ረኺበስ ድሓር ግን እቲ ሰብኣይ ደዊሉለይ መሊሱ ንዓይ መሪፅኒ ነይሩስ፣ ኣርባዕተ ቆለዋ ኣለዋ እሳ ሕጂ ንኣብነት ሕሰብሉ። ሽዑኡ ንዓይ መሪፅኒ ነይሩስ እቲኦም መንግስቲ ደዊሎምለይ ስኒ እንድሕር ነዚኦም ፋሚሊ ደቂ ኡክራይን ሂብካዮም እዚ ገዛስ፣ ከምዚ ቦኑስ ክንህበካ ኢና። ቦኑስ ማለት ምቑሽሽ ብልዕሊኡ ናይ 2 ወርሒ ዲና ገለ ካብ መንግስቲ ክትክፈል ኢኻ እንድሕር ነዚኦም ኡክራይን ሂብካ ኢሎምንስ ከመይ ገይረ እየ ኖ ኖ ክብል? እዚኣስ ክትርድእለይ ኣለኪ ኢልዋ። እዋይ፣ ኣነስ ክኣምነኪ ይክእልኒ ከምዚ ኣሎ ብጀርመን ኢለያ። ኣሎ። ዘየለ የለን ማለት እዩ ብሓፂሩ። ዓድኻ ኣይኮነን። ሓቂ ሓይሽ እንድዒ ኣይፍቀድን እዩ እዚ ብሕጊ፣ ግን ንዕኦም እንድሕር ሂብካዮም ስኒ፣ ፋሚሊኦም ምስ ደቆም ንሳቶም ከማን ቆለውዕ ነይርዎም፣ ሓደሽቲ እዮም ነይሮም። ኣብ ላጋ ክነእትዎም ኣይደለናን፣ ገዛ ሃቦም እሞኒ ንሕና ክንከፍለካ ኢና ከም ሓደ ሞቕሽሽ ቦኖስ ማለት እዩ። ናይ 2 ወርሒ ድዩ 3 ወርሒ ካብ መንግስቲ ተቐቢሉ ከም ህያብ ማለት እዩ። እሱ ከዓኒ ጀርመን ከዓ ትፈልጥዎ ኢኹም፣ ተሓጒሱ። ሶሪ ጓል ብራሲል፣ እሳ ከዓ ንረኣይዋ ክንደይ ዓመት ኣብዚ ትቕመጥ፣ ኣርባዕተ ቆለውዕ ኣለዋ። ብዘይከውን ምኽንያት እያ ከማን ወፂኣ ካብቲ ካልእ ገዛ። ስለዚ ስኒ፣ ትሰሪሓ ከዓኒ፣ ያ፣ ስለዚ ስኒ ኣብኡ ፍልልይ ኣሎ። ግን ቀስ ኢሎም እዚኦም ደቂ እዛ ዓዲ ከማን ይበራበሩ ኣለዉ። መጀመርያ ኩላቶም ኡፍ ኡፍ ኢሎሞም ነይሮም፣ እቲ ሕብረተሰብ ከማን ደቂ ኡክራይነ፣ ደቂ ኡክራይነ ገለ። ሕጂ ግን ኣብዚ እዋን እዚ እቲኦም ጀርመናውያን ንባዕሎም ጸሊኦሞም ኣለዉ። ጸሊኦሞም ስለምንታይ? ከምዚ ክስታይ ኮይኖም ምሻል ትዕቢት የሕዲሮም። በርከ፣ ናቶም ንዕኦም እንታይ ኢሎሞም? ኤጋል፣ እስኻ ሜርሴደስ ዲኻ ትዝውር፣ ፖርሸ ዲኻ ትዝውር፣ ፋቪዮ ዲኻ ትዝውር፣ ኣገዳሲ ኣይኮነን። ወዲ ኡክራይን እንድሕር ኮንካ ኩላትካ መጺኻ እቲኣ ገንዘብ ወርሓዊ ትግብኣካ ትወሃብ ኢኻ። ማኪና ኣለዎ ድዩ፣ ወርቂ ኣለዎ ድዩ፣ ከምዚ ንስኻትኩም ትሕተቱ ኣብ 6 ወርሒ፣ 6 ወርሒ ኣይተሓተቱን ንሳቶም። ብሽም እቲኣ ውግእ ናይ ራሽያ፣ በቃ ንሕና ስኒ፣ እወ ኣሎ ትብለኒ ኣላ ኣብዚ ርኢኻ፣ ኣሎ 400 ከፊሎም ኣውፂኦምኒ ንዓ። ያ ግን 400 ኣይኣክልኒ ክትብልያ ነይርክ። ኣይፍቀድኒ ከምኡ፣ ኣይፍቀድኒ ከምኡ። ግን ዘየለ የለን፣ ግን ኣይፍቀድኒ። ከውፁኻ ክትከስስ ትኽእል ኢኻ፣ ወይ ዝያዳ ከዓ እቲ ክስታይ፣ ትሕጋግ ትወሃብ እያ። ትሕጋግ 400 እኹል ኣይኮነን። ኤኒወይ፣ ተጋጊኺ ክትወፂ ነበረክን ወይ ብጠበቓ ክትወስድ ኣለካ ኣብ ከምዚ ኢታት። ከማን ስራሕ እንድሕር ዘይብልካ ጠበቓ ይፍቀደልካ እዩ። ከምኡ ቪድዮ ከማን ሰሪሐልኩም ነይረ። ብኻትምሻይን ትብል ቪድዮ ረኣይዋ፣ ጠበቓ ይፍቀደልካ እዩ። ኦኬ፣ ሕጂ፣ ያ፣ እንዳን፣ ኣብ ናይ እዚኦም ክስታይ እንዲና ኔና። ናቶም ሕጂ እዚ ከዓ ነቲኦም ጀርመናውያን የሕሪቕዎም። ከመይ እቲ ጀርመናዊ ኖርማል ብችክለታ ጥራይ ዘለዎ፣ እዚ ወዲ ኡክራይን ከዓ ሜርሴደስ ክንዲ ገለ ዝኣክል መወዳእታ ዝሓዘ፣ ካብ መንግስቲ ክነብር ከሎ ከመይ ገይሩ ክስምዓካ? ከመይ ክስምዓካ ኣለዎ ንዓኻ? ሓቆም እዮም፣ ሓቂ ሓይሽ። ኣነ ይርድኦም እየ፣ ብእውነት፣ ፐርከ ይሪኦም እንደ ኣለዉ ኣብዚ ከባቢና ከማን፣ ሕጂ ከማን ኣብዚ ላዕሊ ከማን ኣለዉ፣ ኣብዚ ገዛ፣ እዚ ገዛ ሕጂ፣ ከመይ ገይሮም ረኺቦሞን፣ I don't know፣ ልዕሌና ሕጂ ሓደሽቲ ኡክራይን እዮም ኣትዮም ዘለዉ። ይገርም እዩ። ሕጂስ እንታይ ክብለኩም ደልየ፣ እዚ ኢታት ከኣ እዩ ተጋግዩ። እቲ በዓል፣ እዚኦም በዓል ሾልስ፣ እዚ ዓቢ ጌጋ እዩ ነይሩ። ከመይ ጌርካ ኢኻ ንሓደ፣ ማለት፣ ኦኬ፣ ውግእ ኣሎ፣ ተጨኒቖም እዮም። ኣነ እኳ ኣንጻሮም ኣይኮንኩን፣ ግን ማራ ላዕሊ ሰቒሎሞም፣ ልዕሊ ሰቦም ሰቒሎሞም። እቲ ጀርመናዊ ብጅግለታ ገይሩ ዝኸይድ ክንደይ ወረቓቕቲ ከምጽእ ኣለዎ ክግብኦ መታን፣ ከምዚ ናትኩም ማለት እዩ፣ ማዕረ ከም ናትኩም ይተሓዝ ማለት እዩ። እቲ ወዲ ኡክራይነ ግን በቃ ወላ ሓደ ኣየድልዮን እዩ። ሽምካን ገለን ብሓጺር እዩ ናቶም፣ ኩሉ ይሕጽር እዮም ኣቢሎሞ፣ ጦቕ ኣየበልዎምን ብዝኾነ ወረቐት። በቃ ንዕኦም ስኒ ከምዚ VIP፣ ከምኡ እዮም ዝበሃሉ ከማን ሰሚዕ። VIP ትፈልጥዎ ዲኹም? ያበሉኒ፣ ሓደ ሓደ ግበሩ እቲ ዝርድኣኩም። VIP ፍሉሽሊንግ እዮም ዝበሃሉ ንሳቶም። ማለት ስኒ ከምዚ ሃብታማት ከሎ፣ ሃብታማት ኣገደስቲ ስደተኛታት፣ ኣገደስቲ VIP፣ very important ስደተኛታት ይበሃሉ፣ ይበሃል። ከምኡ ኢሎም ላግፂ ማለት እዮም፣ ኣላጊፆምሎም፣ very important ክሳይ ፍሉሽሊንግ እያ፣ genau፣ ኣላግፂ ከምኡ እዮም ዝፅዋዑ። ከምኡ ከዓኒ 12 ክፍሊ እንድሕር ኔርካ፣ ወረቐት ኣለዎ ድዩ የብሉን፣ ወላ ሓደ ኣየድልዮም እዩ። ትኺሎም ዩኒቨርሲቲ ይኣትዉ። ንሕና ኣብዚ ዝዓበና እንታይ ነጥቢ ኣምፂኻ ይፍቀደልካ ድዩ ዩኒቨርሲቲ ገለ ኢልካ ኢኻ ትሕተት። እሳቶም ከዓ ካብቲ ዓዲ ጥራይ ይኹኑ፣ ኣነስ 12 ክፍሊ እየ ዝመሃር ነይረ ኢልካ ትኺልካ፣ ክስታይ ይኣትዉ። Very important. Yeah, very important people. ወይ፣ yeah, exactly. ትኺሎም ዩኒቨርሲቲ ይኣትዉ። እዚ ሕጂ ስኒ ከመይ ገይሩ ዘየሕርቐካ? ኣብዚ ዝዓበየ ከዓኒ እኹል ዲግሪ፣ እኹል ነጥቢ ኣምፂኻ ዲኻ? ይፍቀደልካ ድዩ ንምዃኑ ኣየናይ ክትመሃር? ስለዚ እዚኢታት ጌጋታት ነይሩ እዩ። ከመይ ገይሩ ዘይስምዓካ? መንእሰይ ዲኻ? ዓቢ ሰብ ዲኻ? ይስምዓካ እዩ። ኣብ ከምኡ ዓቢ ጌጋ ገይሮም። እዚኢታት ከዓኒ እዩ ክስታይ ገይርዎም ነዚኦም፣ AfD። ርኢኹሞ ትኾኑ ሓደ ዓቢ ሰብኣይ ኣብ ቲክቶክ ከማን ኡይ ኢሉ ንዕኦም ኣካሪዎም፣ ነዚኦም ኡክራይና ኣካሪዎም። ሕጂ እቲ ገዛ ቶታሊ ኣባላሽዮምሉ። ሽዑ ኣቱም ኣሕዋተይ፣ ኣነስ ነዚኦም ክሕግዞም ኢለ ፋሚሊ ኣብዚ ደቂ ኡክራይን እትየስኒ ዝገዝኡ ጥዋዕዋዕ ኣቢሎሞ እንታይ ከም ዝገበሩ እንድዒ እንዳ ኣድጊ መሲሉ መዓት ኣቑሑት ከዓ ሰቢሮም ኣብኡ ኣብቲ ገዛ እቲ ክሳይ ኩሉ ሰቢሮሞ። ሕጂ እንታይ እዮም ገይሮም ኣብዚ ኣይተረድኣንን፣ ግን ኣነስ ኣደንጊጾምኒ ኣብዚ ገዛ እትዮም። ሕጂ ረኣይዎ እንታይ ስለ ዝገበርኩ እየ፣ እንድሕር ለዋህ ኮይንካስ ከምዚ እዩ ኢኻ ትኸውን ኢሉ በኽዩ። ኣብዚ ዓቢ ሰብኣይ እዩ፣ ኣብዚ ቲክቶክ እንድሕር ርኢኹሞ ዲኹም ትከታተሉ ዲኹም? ኣነ ናባይ ኩሉ እዩ ዝመጽእ፣ እቲ ጀርመን ድዩ ገለ። ሽዑ እንታይ ኢሎሞ? እንቋዕ እሰይ ደኣ፣ እንቋዕ እሰይ ደኣ፣ ንዓና እቲኦም ወጻእተኛታት ካሉ፣ እንቋዕ እሰይ ደኣ፣ እንቋዕ ኣብ ርእስኹም ሸኑ ኢሎም። ኩሉ እቲ ኮመንት እንዳረኣኻ ኣብ ክንዲ መስኪናይ፣ ኤህ፣ እንታይ ኮይንካ ደኣ፣ እውይ፣ እንታይ ክንሕግዘካ ገለ ዝብልዎ ነቲ ዓቢ ሰብኣይ፣ እንቋዕ እሰይ ደኣ፣ በቃ፣ ሕጂ እንታይ ኢኻ ትርኢ ዘለኻ? ጀርመናውያን ድዮም ወጻእተኛታት? ኩላቶም እንቋዕ እሰይ ኢሎሞ። እዚኦም ቱርኪ ገለ ሕጂ ንኣብነት ከማን ከምኡ እዮም ዝብሉና። ዋ፣ ንሕና 45 ዓመት ካብ እቲኦም ቀዳሞት ቱርኪ መኣስ እዮም መጺኦም? ድሕሪ ካልኣይ ውግእ ዓለም 49 ድዩ 46 እዮም መጺኦም። ተረዲእኩምኒ? ሕሰብሉ። እሳቶም እዚ ኩሉ ዓመት ተቐሚጦም፣ ያ፣ መሰል ልዕሊኦም የብሎም። ማለትኒ እሳቶም ሕጂ ከም ወጻእተኛታት ይረኣዩ። እዚኦም ከዓ ካብ ልዕሊ ደቂ ዓዲ ይረኣዩ። ስለዚ እዚ ኢታት፣ ነዚኦም AfD ክስታይ ገይርዎም። እወ፣ 19 49፣ ያ፣ ኤግዛክትሊ። ነዚኦም ዓዲ የሕሪቕዎም ማለት እዩ። እዚ ኩሉ፣ ፐርከ ይርእዎም ኣለዉ ከኣ፣ የምጽዎ እንዲዮም ኣብ ገሊኡ ሕጂ ሜድያ ገለ ከማን፣ ክንደይ ሽግር ኣሎ ድሮ ምስኦም ከማን። ከምዚ ክስታይ እዮም ንሳቶም ከኣ፣ እንድዒ ኣነ ከማን ኣስተብሂለሎም እንዴ፣ ከምዚ ደፋራት እዮም፣ ፖላይት ኣይኮኑን፣ ሰላም ኣይብሉኻን እዮም፣ ማዕጾ ከፊትካሎም ከማን፣ ከም ገሊኦም እንድዒ ኣነ እንድዒ፣ I don't know፣ ከምዚ እንድዒ ዝዓድስኒ በቃ ከምዚ ንሕና ኢና ወኒንና ኣነ ትማሊ መጺኦም። ሕጂ ኣብቲ ሕብረተሰብ ድሮ ክንደይ ክስታይ ኣሎ፣ ጭቕጭቕ ኣሎ ብውሽጢ ውሽጢ። ኣብዚ ከማን የምጽዎ እዮም ከምዚ ገይሮም ደቂ ኡክራይና። ሕጂ ድሮ ሽሞም ታሕቲ እያ ወሪዳ ዘላ። መጀመርያ እዮም ላዕሊ ሓፍ ሓፍ ኣቢሎሞም። ሕጂ ግን ጸሊኦሞም ኣለዉ። ደቂ ዓዲ ንባዕሎም ጸሊኦሞም ኣለዉ። ግን ስደተኛ እዮም። ስለዚ ንዕኦም ጥራይ ኣይኮኑን ዝጸልእዎ፣ ንዓና ከማን ምስኦም እዮም ዝሕውሱና። ናትና ሽም ከማን ሓቂ ሓይሽ ካብ ኣብዚ ቀረባ ግዜ ጽቡቕ ኣይኮነን ዘሎ። ብዝተፈላለየ ምኽንያታት፣ ከምቲ ኣብ ሜድያ ንሰምዖ ብዙሕ ምኽንያታት እዩ። ማለት ንኤርትራዊ ከምዚ ገይሩ፣ ሓደ ኤርትራዊ ከምዚ ገይሩ፣ ከምኡ ክትብል ከለኻ፣ ያ፣ እሱ ንባዕሉ ስኒ ተራ ይጻወት እዩ ክብለኩም ይደሊ። ብጠቕላላ ከምኡ ከዓ ደቂ ሱርያ ከምኡ፣ ሓደ ወዲ ሱርያ ከምዚ ገይሩ፣ ሓደ ወዲ ኣፍጋኒስታን ከምዚ ገይሩ። ስለዚ እዚ ኢታት ሕጂ ኩሉ ግዜ እንታይ እዮም ዝርእይዎ እሳቶም? ያ፣ ከምዚ ኣብ ሓንጎሎም ስኒ፣ "ዋይ፣ እዚኦም ስደተኛታት፣ እዚ ዓድና ኣባላሸሞ" ገለ ዓይነት እዩ። ተረዲእኩም? ኩሉ ግዜ እሱ እዩ። ሕጂ፣ ያ፣ ኩሉ ብዙሕ ተዛሪበ እንደ ሰልዩ ኣብቲ ቪድዮ ክትረኽብዮ ሰሉ፣ ኣብቲ ዩቲዩብ፣ በርከ ድሮ ጀሚርና ክላስ ደንጒኺ መጺኺ መስለኒ። ሕጂ ካልእ ከኣ ስለምንታይ ኣበርቲዕዎ መወዳእታ ክነግረኩም ከኣ፣ እዚ EU ሕጂ እቲአን ሃብታማት ዓዲ ጥራይ እየን ነይረን። ኣብዚ ቀረባ ዓመታት ግን ብዙሓት ዓዲ እዚአን ድኻታት ተወሲኾም። በዓል ፖለን፣ በዓል ቡልጋርያን፣ ቡልጋርያን ረኣይዎም። ኣብ ጽርግያ እዮም ዘለዉ። መዓት ኣብ ጽርግያ ይሓድሩ። ኮነ ኢሎም እዚኦም፣ በጃኹም ነዚኦም ኣብ ጽርግያ ገለ ዝልምኑኹም ኣይትሃብዎም ኢኹም። በርከ ኣይትሃብዎም ስለ ዝጸላእኽዎም ኣይኮኑ፣ ግን ኮነ ኢሎም እዮም። ከምዚ፣ ኮነ ኢሎም ካብ ዓዶም ስንኩላት የምጹ። ኮነ ኢሎም እዮም፣ የስርሕዎም እዮም። ተረዲእኩም? ነዚኣ ክነግረኩም በርከ ይፈልጥ እየ። ብዙሓት ለጋሳት ካብ ደቂ ዓድና ኣለዉ። ብዙ ከማን ክነግሮም ዝነበረኒ ኣይፈለጥዎን። ኮነ ኢሎም ከም ሰራሕተኛ እዮም ዘምጽኦም። እቲ ገንዘብ ከዓ ነቲ ስንኩል ኣይኮነን። እቲ ትህብዎ ንዕኡ ነቲ ስንኩል ኣይኮነን። ከምዚ ማፍያ ዓይነት እዮም ብድሕሪት ዘለዉ። ካብ ዓዶም ኮነ ኢሎም ዓቢ ማኪና ሒዞም ናብ ቡልጋርያ ይኸዱ። ኣየናዩ ስንኩል፣ ኣየናዩ ዕዉር፣ ኣየናዩ ገለ ዝመስል ኢሎም፣ የምጽእዎም። ኣብዚ መታን ክልምኑ። ክልምኑ ከለዉ ግን ነቲ ስንኩል ኣይኮነን፣ ንማንም ኣይትሕግዝን ኢኻ ዘለኻ። ንመን ኢኻ ተበርትዕ ዘለኻ? ነቲኦም ማፍያ። ምሸት ምሸት ሽዑ ክንደይ ኣምጺኹም ኢሎም ይህብዎም። መብዛሕትኡ ግዜ ከማን ዝኾነ ጋራጅ፣ ዝኾነ ላጋ ሃለ፣ ዝኾነ ገለ እዮም ዝካረዩ፣ ብጸሊም እዮም ዝካረዩ፣ ኣብ መሬት እዮም ዝሕድርዎም። በቃ ብጣዕሚ ክፉእ እዮም ዝነብሩ መሳኪን። ካብ ዓዶም ከምጽኡ፣ በቃ መሻረፊ ገንዘብ እዮም ዝገብሮም ነቲኦም ስንኩላት። ተረዲእኩምኒ? ሕጂ ንኣብነት በዚሑ ብኣምሆይ፣ ቅድሚ እንታይ እያ፣ I don't know፣ ሾንሌንጋ ናብ ቤርሊን ይኸይድ ነይረ ብባቡር። በዚኣ ECE ኣብ ሃኖቨር ወሪደስ ሽዑ እንተረኣኻስ ኩሉ ከምዚ መዓት ፖሊስ፣ በቲ ሚክሮፎን ከዓ ተጠንቅቑ፣ ሰረቕቲ በዚሖም ኣለዉ፣ ኣብዚ ክስታይ ከምዚ ኢታት ኣይትሓስበሉን ኢኻ ነርካ ቀደም ኣብ ጀርመን። ኣንኳይ ሰረቕትስኒ ገለ ወዲቕካ ከማን ሽዑ ኢኻ ትረኽቦ፣ ወይ ኣብ ፉንቢሮ ኬድካ ኢኻ ተምጾ ነርካ። ኣብዚ እዋን እዚ ግን ኣብ ማኪና፣ ጥቓ ማኪናኻ ከማን፣ ኣብ ማኪናኻ ኣቑሑት እንድሕር ሓዲግካ ከይዓጸኻያ መጺኻ ጠፊኡ ኣሎ፣ ኣጓኒፍና ኣሎ። ብዚ ከምዚ ብጣዕሚ እዩ ዝገርም። እዚ ከዓ እንታይ እዩ? ከምኦም ሰባት በዚሖም ኣለዉ ኣብ ጀርመን። ኮነ ኢሎም እዮም ዘምፅዎም። ሕጂ ሻንጣኹም ሓዚኹም ተጠንቅቑ፣ ሰረቕቲ ሻንጣ በዚሖም ኣለዉ ገለ ኢሎም ኣብቲ ሃኖቨር ከምኡ ብሚክሮፎን ሕሰብሉ። ኣብ ጀርመን እየ ዘለኹ፣ ኣበይ ኣለኹ ኢለ ቅድሚ 2 ዓመት ድዩ ገለ ናብ በርሊን እየ ዝኸይድ ነይረ። ሕጂ እንታይ ክብለኩም ዝደሊ፣ እዚኦም ድኻታት ዓዲ ከም ቼሽን፣ ኡክራይን፣ ኡንጋርን፣ ቼስሎቫካይ፣ ስሎቫካይ፣ ኤስትላንድ፣ ሊታውን፣ ክንደይ እሞኒ፣ ክንደይ ዓድታት ድኻታት ምስ ጀርመን፣ ምስ ፈረንሳ፣ ምስ ሆላንድ ኢኮኖሚክሊ ወላ ሓደ ዘራኽብ ዘይብለን፣ ሱቕ ኢሎም ስሒቦመን። ሮማንያ die sind noch nicht, oder? ስሒቦሞም ምሻለኩም። Ich bin mir gar nicht sicher, Rumänien. Sind die schon? እስከ I don't know, I have to check also. ብሓንሳብ እንዲዮም፣ kann sein. ሕጂ ንዕኦም ብብዝሒ ኣምፂኦሞም። ሕጂ ግን እቲ ኢኮኖሚ ናቶም እንተ ርኢኻ ትፈልጥ፣ ኣብ ሮሜንያ ንኣብነት፣ ሮማንያ ስለ ዝፀሓፍካ ቅድሚ ሕጂ ርኤ ነይረ፣ ኣብ ሰዓት ክንደይ ይወሃብኡ? 1.50 ኦይሮ ኣብ ሰዓት ይእትዉ። ሕሰበሎ፣ እቲ ኢኮኖሚ ስኒ ክሳብ ክንደይ ፍልልይ ኣሎ። ከመይ ገይሩ 1.50፣ ንሕና ኸኒ ብ10 ዕፅፊ ወይ ዝያዳ ክትብሎ ትኽእል ኢኻ። ተረዲእኻኒ? ሕጂ ኣብኡ ድኽነት ብጣዕሚ ኣሎ ኣብቲ ዓድታት። ብኸምኡ ከዓ ብብዝሒ ንሳቶም ኣብዚ ይመፁ ስራሕ ክደልዩ። ሕጂ እንታይ ኮይኑ ዘሎ እቲ ፀገም? በቃ በቲ እንታይ ውግእ በዚሑ፣ ሰላም ተሳኢኑ ሙሉእ ዓለም፣ በቲ እቲ ኢኮኖሚ ከም ቀደሙ የለን፣ በቲ እቲኦም ድኻታት ዓዲ ናብዚኦም ዝመፁ ፐርከ ይፍቀደሎም እዩ በቲ ፓስፖርት ናቶም ከዓኒ። ሕጂ ንኣብነት ብዙሓት ካብዚኦም ቡልጋርያ፣ ገሊኦም ቱርኪዮም ትፈልጡ ዶኒ? ቱርኪዮም ግን ቀደም ኣብ ቡልጋርያ ዝነበሩ፣ መንነት ናይ ቡልጋርያ ዝሓዙ ብዙሓት ሕጂ ቱርኪ ይዛረቡ። ስለምንታይ? እቲ ከምዚ ናይ ዓድና ምሽ ኣለኩም ወይ ኣብ ካልእ ዓዲ ከማን ነዊሕ ዓመት ኣብ ሓደ ዓዲ እንድሕር ጌርካ ዓቢ፣ ብቱርኪ ተገዚኦም ነይሮም ቡልጋርያ ቀደም። ሽዑ ኣብ ቡልጋርያ ተሪፎም እቲኦም ቱርኪ ከማን ኣይፍቀደሎም እዩ ነይሩ ቋንቋኦም ክዛረቡ ብቲ ቀደም፣ ቅድሚ 90ታት ከማን ኣይፍቀደሎም እዩ ነይሩ፣ ድሓር እዩ ተፈቂድሎም። እንዳን ሽዑ ናብ ዓዶም ከይዶም ጸሊኦሞ ቡልጋርያ፣ እቲ ናይ ቀደም ዓዶም ከይዶም፣ ግን ናይ ቡልጋርያ ፓስፖርት ከዓ ሒዞም ተረዲኦምኒ ስለ ዘጨንቅዎም ዝነበሩ። ሕጂ ብዙሓት ቱርኪ ዝኸዱ ቡልጋርያ ናብ EU ምስ ኣተወት እንታይ ገይሮም? ናብ ቡልጋርያ ከይዶም ናይ ክስታይ ማለት ፓስፖርት ናይ ቡልጋርያ ስለ ዘለዎም ትኺሎም ናብዚ ዓዲ ኣትዮም። ደቂ ዓዶም ከዓ ይሕግዝዎም እዮም። እቲኦም ቀንዲ ደቂ ዓዶም ከዓ ቱርኪ እዮም። ተረዲኹምኒ? ይገርመኩም ይኸውን። ስለምንታይ እዮም እዚኦም ደቂ ቡልጋርያ ቱርኪ ዝዛረቡ? ቱርኪ እዮም፣ ጨው ዝበሉ ቱርኪ እዮም። ቀደም ብመግዛእቲ ቱርኪ ኣብ ቡልጋርያ ዝነበሩ፣ ደሓር ኣብኡ ዝነበሩ። And ያ፣ ተረዲእኩምኒ? ሕጂ was ሳምሪ wir kommen aus Eritrea und ich bin Mobbing und Diskriminierung gestoppt werden. ኦኬ። ኦኬ። ሕጂ ኣብቲ ዩቲዩብ ሕደጉለይ ከንብብ ኣይክእልኒ። ሕጂ ብኸምኡ እዮም ብዙሓት ደቂ ቡልጋርያ ኣብዚ ዘለዉ ወይ ድኻታት እዮም ከማን፣ ግን ብዙሓት ደቂ ቱርኪ ሓጊዞሞም፣ በቃ ብሽም ደቂ ዓደይ ኢሎም ቱርኪ ሕጂ ገሊኦም ገዛ ዝገዝኡ እንታይ ገይሮም ክነግረኩም? ብጣዕሚ እዩ ዝገርመካ ናይ ወፃእተኛ እኳ ሓቆም እዮም እዚኦም ጀርመን ኣጸሊልናዮም። ገዛ ይገዝኡ፣ ምሽ ኣረጊት ገዛ ይገዝኡ። ቱርኪ ሕጂ እዮም፣ ቱርኪ ሕጂ በቃ ትፈልጥዎ እዮም ኢኹም፣ ቢዝነስ ንፉዓት እዮም። ኣረጊት ገዛ ይገዝኡ። ማንም ሰብ ኣብዚ ዓዲ ዘሎ ኣይምስተኻረዮን፣ ሱቕ ኢሉ ኣይምስተኻረዮን። እንታይ ይገብሩ መሲልኩም? ናብቲ በዓል ቡልጋርያ ከይዶም ዓባይ ማኪና ከምዚ ኣውቶቡስ ትመስል ሚኒባስ ንበላ ሒዞም ደቂ ዓዶም ቱርኪ የምፁ ካብ ቡልጋርያ ተረዲእኩም ናብዚ የምፅዎ። ባዕሎም ከዓ ኣንትራግ ይገብሩሎም ኣብዚ ዓዲ። ኣንትራግ ገይሮም እቲ ገዛ ከዓ የካርይዎም። መን እዩ ዝኸፍሎ? መንግስቲ እያ ትኸፍሎ። ግን ንሳቶም ጥራይ እዮም ክቕመጥሉ ዝኽእሉ። ማንም ሰብ ኣብዚ ዓዲ ዝነብር ኣይምስተኻረዮን። ፐርከ ድዋዕዋዕ ዝበለ እዩ፣ ብሕሱር እዩ ከዓ ገዚእዎ እቲ ቱርኪ። ኣሎራ እቲኣ ገዛ ትሰርሓሉላ፣ መዓት ገንዘብ ይእትው ኣሎ። መምፅኢ ከዓ የኽፍሎም እዩ ንዕኦም፣ ርግፀኛ ንዕኦም ከማን ብውሽጢ የኽፍሎም እዩ። ኣሎራ ከምኡታት ብዙሕ ኣሎ ዘይንፈልጦ። እዚኢታት ከዓኒ ኣይፈልጥዎን ማለት ኣብ ቴሌቪዥን እዩ ዝመፅእ። እዚኢታት ከም ክስታይ የምፅእዎ እዮም። እዚ ተፈጢሩ፣ እዚ ከምዚ። ሕጂ ሓቆም እዮም ክፀልኡና። ብኣውቶቡስ ኮነ ኢልካ ካብ ካልእ ዓዲ፣ ጀርመን እያ ትኸፍለኩም፣ ኣይትሸገሩ፣ ተሰቐሉ ጥራይ፣ ንዓይ ከዓ ክንድዚ ክትከፍሉኒ ኣለኩም፣ ናይ መገዲ ናይ ገለ ኢሎም የምፅዎም ኣብዚ ዓዲ። ደቂ ቡልጋርያ ድዮም ደቂ ቱርኪ ወትኤቨር ከምኡ ይገብሩ ካብ ድኻታት ዓዲ። በርካ ኣብዚኣ እያ ተረዲኹምኒ፣ ኣብዚኣ እያ ቀረባ እያ። ከምዚ ያ እንታይ እሞ ክብለኩም እየ፣ ደቂ መሓረ ኣስመራ እያ በቃ ብሓፂሩ ተረዲኹም። ቡልጋርያን ብማኪና ኤኒወይ። ኤንዳን እዚኦም ወፃእተኛ ደቂ ሱርያ፣ ኤሪትሪያ፣ ኣፍጋኒስታን and መን እዮም ካልእ ኡክራይና። እዚ ከዓ ብሓንሳብ መፂኦም ብሚልዮን ሚልዮን ሕሰብሉ። ዝኾነ ዓዲ ስኒ ውሱን ሰባት ጥራይ ክሕግዝ ዝኽእል። ኣብዚ ግን ኣብዚ ቀረባ ግዜ ጥራይ ኦልሞስት 2 ሚልዮን ኣትዮም ኣለዉ። ምሻለኩም እዚ ቀረባ ኣዋርሕ ጥራይ ሓቂ እዩ እቲ መንግስቲ፣ እቲ ሰብ ዝፈርሕ ተረዲእኹምኒ። ዋ ኣብ ምንታይ ኢና ክነቐምጦም፣ እንታይ እዮም ክገብሩ፣ ኩላቶም ከ ኣርባዕተ እዮም ዝወልዱ ገለ ኢሎም ከዓ በቃ ስትሬስ ይገብረሎም ንደቂ ዓዲ። ኦንድ ዓብ ጌጋ ናይ መንሽሙ ከዓ ናይዚ ሾልዝ ምሳይ ተማኸርን ላይዳ እዚ ቢዮጋ ገልድ ከዓ እቲ ሰብ ድሮ ፈሪሑ ከሎስ መሊስካ ከዓ ዝያዳ ገንዘብ ኢና ንህቦም። እዚ ከዓ ዓብ ጌጋ ነይሩ፣ ዓብ ጌጋ። እዚ ከዓ ነዮ ሓፍ ኣቢልዎም ዘሎ ሕጂ። ፅንሕ ኢልካ ከዓ ገንዘብ ጥራይ ዘይኮነስ ፓስፖርትና ከማን ከም ድላይኩም ኢና። 8 ዓመት ኣየድልየኩም እዩ፣ ድሕሪ 5 ዓመት ትረኽብዎ ኢኹም። በቃ ከም ካራሜለ ኩሉ። እዚ ከዓ የሕርቆም። ኣነ ገሪምኒ እዩ ኩሉ እቲ ሕግታት ከምዚና ከምዚና ከምዚና። ኦፍኮርስ ይሓርቁ እዚኦም ዓዲ። እዚ ፓስፖርት ካራሜለ ገይርዎ ናትና ፓስፖርት። እቲኦም ንፉዓት ብሉፃት ደቂ ዓዲ ከዓ ድሕሪ 3 ዓመት፣ 5 ዓመት ኣየድልየኩም፣ 8 ዓመት ኣየድልየኩም ክትፅበዩ፣ ድሕሪ 3 ዓመት ክትረኽብዎ ኢኹም። ተረዲእኩምኒ? ስለዚ ሓቆም እዮም፣ ሓቆም እዮም፣ ሓቆም እዮም እዚኦም ዓዲ ብእውነት። ይርድኣኒ እዩ። ፍርሓት ኣለዎም፣ ፍርሓት ኣለዎም። ጀርመን ከዓ ክትፈልጡ ዘለኩም ኩሉ ግዜ ብፕላኖም እዮም ዝኸዱ። እሳቶም ስለምንታይ ዘይወልዱ ትፈልጡ? ብዙሓት ስለ ዝፈርሑ፣ ሱኩንፍት ይፈርሑ፣ ፊውቸር ስለ ዘፍርሖም። ዋይ እዚኣ ዓለም ናበይ እያ ትኸይድ ዘላ? ዋይ ዘይምውላድ ይሕሸኒ። ዋይ እንድሕር ወሊደ ክንደይ እንታይ እዮም ዝብሉ? ሓደ ውላድ ፍርቂ ሚልዮን፣ ርብዒ ሚልዮን፣ ያ ሃልበ ሚልዮን ድዩ ገለ እዩ ዝግመት ብገንዘብ ኩሉ ሓደ ውላድ። ከምኡ ብገንዘብ እዮም ዝሓስቡ። እሱ እዩ እቲ ፀገም። የፍርሖም በቃ፣ እቲ ሱኩንፍት የፍርሖም። እቲ ወፃእተኛ ግልብጥሽ ሱኩንፍት ናቱ ዓዱ ይፈልጥ፣ ገለ ይፈልጥ፣ ኩሉ ተኸሊኡ ከሎ ኣብዚ ምስ መፀ ከዓኒ ይወልድ ከም ድላዩ። ስለምንታይ መንግስቲ ጀርመን እያ ዘይተዕብየለይ? ሕጂ እቲ ማይንድሴት ትርእይዎ ኣለኹ። ወዲ ዓዲ ናይ መፃኢ ስለ ዘፍርሖ ኣይወልድን። ደቂ ወፃእተኛታት ከዓ ኣብ ጥዑይ ዓዲ ኣትየ ኣለኹ ኢሎም ከዓኒ መፃኢ ስለ ያ ማለት ኒ ሱኩፍት ኣለዎ ወደይ ወይ ጓለይ ኢሎም ከዓኒ ይወልዱ እትው ኢሎም መብዛሕትኡ። ስለዚ ዋሩም ኒሽት፣ ዋሩም ኒሽት፣ ዋሩም ኣይበልኩን እኳ፣ ፅቡቅ ክፉእ ኣይብሎን እየ ዘለኹ። እቲ ኣተሓሳስባ ጥራይ ዝብለኩም ዘለኹ፣ ናተይ ኣተሓሳስባ ኣይበልኩን ኣብዚኣ። እቲ ኣተሓሳስባ ግን ግልብጥሽ ምዃኑ፣ እቲ ፓራዶክስ ሕሰብሉ፣ ተረዲእኩምኒ? እቲ ወዲ ብዙሓት ሕጂ ብኸምኡ እንዲዮም ከማን መታ ንሳተን ክወልዳ፣ እቲአን ደቂ ዓዲ ክወልዳ ኢሎም እኳ እዮም ክንድዚ ክንህበ 2008 ሕጊ መሊሱ ተቐይሩ። 10 ግዜ እዮም ሕጊ ዝቕይሩ፣ መታን ክወልዳ። ተረኣኻ ግን፣ ያ፣ ኒክስ፣ ማለት ይፈርሑ እዮም እዚኦም ዓዲ። ስለምንታይ ኩሉ ግዜ ሲሻሃይት፣ ሲሻሃይት፣ ሲሻሃይት ክብሉ፣ ዝኾነ ነገር ብፕላን እዮም ክገብርዎ ዝደልዩ። ሕጂ ኣይርድኦም እዩ። ከመይ ገይሮም እዮም ኣብዚ ምፅእ ኢሎም፣ ዋ፣ ብሩፍ ዘይብሎም፣ ቋንቋ ዘይክእሉ፣ ከመይ ገይረን እየን ዝወልዳ ግን? ይገርሞም እዩ። እዚ እዩ ዘረብኦም፣ እዚ እዩ ኣተሓሳስባ። ኣነ ክልቲኡ እየ ዝፈልጦ፣ ናይ ዓድና ይፈልጦ፣ ናይ ዝዓዲ ይፈልጦ። ብኸምኡ እትሳቶም ዝሓስቡ የሰንብዶም እዩ። ሕጂ፣ ዋ፣ ክንደይ ዓመት ጌርኪ? 5፣ 6 ዓመት። ዋ፣ እዚኦም ሰለስተ ኣርባዕተ ናትኪ ድዮም? እወ ናተይ እዮም። ኦኬ፣ በቃ ይስንብዱ። ያ፣ ሶ፣ ሕጂ እዚ እዩ እቲ ዘፍርሖም ንዕኦም እየ ዝብለኩም ዘለኹ። እቲ ኣተሓሳስባ ናቶም ኡንድ ጀርመን ከዓ እንድሕር ከም ዘይትዛረብ ሪኦምኻ፣ ያ፣ ኦፍ ኮርስ ይሕርቆም እዩ። ፐርከ ይፈልጡ እዮም። ጀርመን እንድሕር ዘይትዛረብ ኮንካ፣ እቱ ኢልካ ሰለስተ ኣርባዕተ እንድሕር ወሊድካ፣ ሰሪሕኻ ከም ዘይትፈልጥ ስኒ ፍሉጥ እዩ። ተረዲኹምኒ? እዚ ኢታት ሽዑ ይትንክፎም እዩ። ኣስተብህሉ ባዕልኹም። እቲአን ኣዋልድ ከማን፣ ኣዋልድ ኣሕዋትና ዝበላኒ ከማን ኣለዋ። ኣትቲኦም እንዳ ሓኪምስ ከም ገረ ገይሮም እዮም ዝሕዙኒ። ኣትቲኦም ሆስፒታል ከምዚ ኢሎምኒ። እዋ፣ ፅውግውግ እዩ ዝብለኒ። ገለዶ፣ ገለዶ። ያ፣ ስለምንታይ? ይስምዖም እዩ፣ ይስምዖም እዩ። ከምዚ ፍግዕ ኢልዎም ኣሎ። ፐርከ፣ ያ፣ ኣነ ይሰርሕ ኣለኹ። 30 40 ዓመት ሰሪሐስኒ፣ ያ፣ እቲ ክስታይ የብለይን፣ ሓገዝ የብለይን ካብ መንግስቲ። ሓገዝ ዝቕበሉ ጥራይ ከዓኒ ይሕክም ኣለኹ። ያ፣ ይስምዖም እዩ፣ ይስምዖም እዩ። ማለት ንሕና ብናትና ዓይኒ ጥራይ ኢና ንሪኦ። ያ፣ ከም ሰራሕተኛ ክብለፁልና ኢልና እንዲና መፂና። ገለ፣ ናይ፣ እንታይ ኣይብለፁልናን እዮም ዘለዉ ኣሕዋተይ። ኣነ እዚኣ ሓቂ ክብለኩም፣ ያ፣ ረኣይዎ፣ ናምባ 7 ኢና ንሕና፣ ሻብዓይ ደረጃ ኢና ካብ መንግስቲ ንራኸብ። ሕጂ ስታቲስቲክ ወፂኡ ነይሩ፣ ርኢኹሞ ትኾኑ ኣብ ቲክቶክ። መበል ሻብዓይ ክስታይ ኢና፣ ሻብዓይ ኢና። ቀሊል ኣይኮነን፣ ተረዲእኹምኒ። ካልኦት ከዓ ቅድሜናን ድሕሬናን ዘለዉ ከዓ ረኣይዎ እቲ ቁፅሪ። ስለዚ ናምባ 1 ግን ኡክራይን እያ፣ ናምባ 1 እያ። Und ቀሊል ኣይኮነን። ኦኬ፣ ኤርትራውያን ዝበሃሉ ከማን ኩላቶም ኤርትራውያን ኣይኮኑን። ናይጀራውያን ገለ ከዓ ኣይሰኣኑን እዮም ምስኦም። ግን ያ፣ ትሮትስዴም፣ ትሮትስዴም፣ ምሽ ኣለኩም? ኣብ ከምኡ ስኒ ክስታይ ክንገብር ኣለና። እቲ ኣዛዊርና ክንሓስብ ኣለና። ከፍርሓና የብሉን፣ ግን ክስታይ ክንሓስብ ኣለና። ኦኬ? ኦኬ፣ and እዚ ኣብሺቡ ኢልኩም ቪድዮ ከዓ ንባ ብዙሕ ይመፅእ ነይሩ። ርኢኹሞ ዶኒ? ናይ ደቂ ኣልባንያ እዩ ነይሩ። እሱ ምሳና ዘታሕዝ ወላ ሓደ የብሉን። እዚኦም ከዓኒ ኣብ EU ኣይኮኑን፣ ውግእ ኣብ ዓዶም የለን። ኣሎራ ኣብዛ ዓዲ ኣሳይለም ክሓቱ ኣይፍቀደሎም እዩ ኣሕዋተይ። እሺ፣ ኒጀርያውያን ሰለስተ ኣለዉ ድዮም? ያ፣ ግን ዋ፣ ነይሮም ድዮም ኣብቲ ሌስታ ኒጀርያውያን? Nein, ich glaube nicht። ምስቲኦም ኤርትራውያን እዮም ሓወይሶም ማታ ናይጀርያውያን። ኩላ ሰብ እንድያ ኤርትራዊ ትብል ነይራ ካብ ኣፍሪቃ ኣብቲ ግዜ እቲ። ዋይ፣ ሓደ መዓልቲ ንስኻትኩም ክትመፁ ከለኹም እኳ ድዮም፣ ኣብ ስርሐይ ከማን፣ "ኣቲ እንታይ እዩ ዓድኹም? ክንደይ ኢኹም ትመፁ ዘለኹም ኣብዚ?" ኢሉኒ፣ ሃንስ፣ እዚ ሓላፊ ዳይሬክተር ናይታ ስራሕና። ዋ፣ እንታይ ከመይ ማለትካ እዩ? ዋ፣ ረኣዮ እንዶ ኢሉ መዓት ኣርቲክል ኣምፅለይ። ዋ፣ ኣታ እዚኦም ኤርትራውያን ኣይኮኑን፣ ብሕብሮም ንፈልጦም እዩ ኣነ ኢለዮም። ገጾም በቃ ኣብቲ ሽፒግል ድዩ ገለ፣ ኣነ ሰንቢደ፣ በቃ ጭው ዝበሉ፣ ዋ፣ ናይጀርያውያን ድዮም ገለ ድዮም፣ በቃ ጸለምቲ ኩላቶም ካብቲ ኣብ ባሕሪ ዝወፁስ ኤርትራውያን። እዚ፣ I don't know፣ ስእሊ እያ ነይራ፣ ግን ኤርትራውያን ኣብ ላዕሊ ከዓ ካልእ ጽሒፎም። ዋ፣ ኣታ ኣነ ይፈልጦም እየ ደቂ ዓደይ እዚ፣ ዋ፣ ኣብ ሊብያ ከምዚ ክጽልሙ ይክእሉን እዮም። Anyway፣ ጌጋ ኣብ ከምኡ ከማን ክስታይ ኣለዎም። ጌጋ ርድኢት ኣሎ። ኩላቶም ኤርትራውያን ከም ዘይኮኑ ኩላትና ኢና ንፈልጥ። ስለዚ ግን ደሓን፣ ግን ኣብቲ ስታቲስቲክ እሱ እዩ ዝብል። እቲ ክራይም ከማን ብኤርትራዊ እንድሕር ሂድካ ሂብካ ብኡ እዩ ዝምዝገብ። ተረዲኹምኒ? ናይጀርያዊ ዲኻ፣ whatever፣ ኤርትራዊ እንድሕር ኢድካ ሂብካ፣ ኤርትራዊ እያ ትምዝገብ። ኣሎራ እቲ ስታቲስቲክ ናትና ይባላሸው ኣሎ ከማን። እንድሕር ናይ ብሓቂ ኤርትራዊ ዘይኮንካ ማለት እዩ። ኤርትራዊ እንድሕር ኮንካ ናትና እዩ ማለት እዩ እቲ ስታቲስቲክ። ኣልገማይን እየ ዝዛረብ ዘለኹ፣ ብዘይ ohne Wertung፣ ያ። ሕጂ ግን እዚኦም ኣልባንያ ርኢኹሞ ትኾኑ ኣብ ቲክቶክ፣ ብብዝሒ ይሰድዎም ነይሮም። እዚ ሕጂ ከማን ኮነ ኢሎም እዮም። እዚ ኢንስኒሩንግ ይበሃል፣ ፕሮፓጋንዳ፣ ኢንስኒሩንግ ፕሮፓጋንዳ። ኮነ ኢልካ ሕጂ ነቲ ሰብ ክትዝሕሎ ኢልካ ኮነ ኢሎም ብ11,000 ኣብ ወርሒ ይሰዱ ኣለዉ። ኣቶ ልዕሊ ሽሕን ገለን ይሰዱ ኣለዉ፣ you know? Warum? Was ist los? Du nervst mich langsam. ንዓይ ዲኻ ንመን ኢኻ? ልዕሊ ሽሕን ገለን ይሰዱ ኣለዉ፣ ኣብ መዓልቲ ይበሃል ኣሎ ናብ ኣልባንየን። እዚኦም ከዓኒ ብድሌቶም እዮም ከይዶም ይበሃሉ። ንሳቶም ብድሌቶም ኣይከዱን እዮም፣ ግን ግዴታ ክኸዱ ኣለዎም። ኣብ ሺቡንግ ተባሂሎም እዮም። ስለምንታይ? ኣሳይለም ኣይፍቀደሎም እዩ። And ናይ ኣውሮጳ ፓስፖርት የብሎምን። ስለዚ ክኸዱ ኣለዎም። እዚ ግን ንዓኹም ከፍርሓኩም የብሎምን። ርኢኹሞም ትኾኑ ብብዝሒ ኣብዚ ቲክቶክ ቀጻሊ ከማን ከምጽዎም እዮም። እዚ ሕጂ ፕሮፓጋንዳ እዩ። ኮነ ኢልካ ነቲ ሰብ በቃ ንሕናስ ሕጂ ንሰርሕ ኣለና መባሊ እዩ። ነውጾም ኣለና ካብ ዓድና። ግን ንሳቶም እንታይ እዮም ዝብሉ ትፈልጡ? ዋ፣ ጸገም የለን፣ ንሕና ክንከይድ ኢና፣ ናይ ንኮ ንኸይድ፣ ናይ ምሸት ከዓ ንምለስ እዮም ዝብሉ ዘለዉ። በርከ ብድሌቶም ክኸዱ ይሕሾም። እንድሕር ኣብ ናይ ብሓቂ ኣብ ሺቡን ገዝኦም መጺኦም ገለ መለ ጠሪዞሞም፣ እቲ ጸገም ወረቐት ይባላሸው እዩ። እቲ ናቶም ታሴራ ናብ ሙሉእ ኣውሮጳ፣ EU፣ ኣንኳይ ጀርመን፣ ዓዲ ጥልያን ከማን ክረግጽዎ ኣይፍቀደሎም እዩ። ኩሉ እዚ ሸንገን ኣብ ኮመን፣ ሸንገን ቦታ EU ዝበሃል ክረግጹ ኣይፍቀደሎም እዩ። እንድሕር ብሓይሊ ኣውጺኦሞም ማለት እዩ። ሕራይ? እወ፣ ይስጎጉልና ጽቡቅ ገይሮም። እዋይ፣ ኣቱም ንሕና እኳ ንራሲስት፣ ኣብዚ ዓድናስ ይስጎጉልና። እዋ፣ ንሕና ንባዕልና ኣብዚ ዓድና ከለና፣ ሓወይ ማዕረ፣ እንታይ ድዩ መሲልካ? ኣነ እሱስ ሓቅኻ ኢኻ፣ ኣሎ እንዶ ንትጸልኦም ወጻእተኛታት ኣሎ። እሳቶም ከማን ኣይፈትውናን እዮም፣ by the way፣ ክጸልኡና መዓት እዮም። እሳቶም ከዓኒ፣ እቲ ጸገም ከኣ እንታይ ድዩ መሲልኩም? እቲኦም ካልኦት ወጻእተኛ፣ ንባዕሉ እኳ ውድድር ኣሎ ኣብ ወጻእተኛ። እዚኣ ጀርመን ንባዕላስ ዝያዳ ንዕኦም ትምልከቶም ይመስሎም። ኣስተብህሉ። ኣብ ከምዚ ከማን ብዙሕ ተመክሮ ኣለኒ ንዓይ። ብሕልፊ እዚኦም ኣብ ቤት ጽሕፈት ዝሰርሑ ወጻእተኛ ጸላኢትና እዮም። ብጣዕሚ ንዓና ክጸልኡና መዓት እዮም። ብሕልፊ እዚኦም ደቂ ራሽያ ድዮም ከማን ደቂ ቱርኪ ከማን ገሊኦም ኣለዉ። ግን ብብዝሒ እዚኦም ኢስት ዝበሃሉ ኣይፈትውናን እዮም። ኣብ ዝኾነ ኣብ ስራሕ ድዩ ኣብ ገለ ድዩ በቃ ከምዚ እሳቶም ነቲኣ ዓዲ ዝያዳ ክትግብኦም ወይ ኣብቲ ኦፊስ እንድሕር ይሰርሑ ኮይኖም እቲ ዝግብኣካ ክህቡኻ ኣይደልዩን፣ ክህቡኻ ኣይደልዩን። ኣስተብህሉ። ብሽሞም ኢኻ ትፈልጦም። ሶፍስኪ ብሽሞም፣ ኣነ ብሽሞምን ብመልክዖምን ብመልሓሶም ኩሉ ግዜ ኣይትፈልጦም ኢኻ። ካልኣይ ሳልሳይ ጀነሬሽን፣ ኣነ ግን ብኩሉ ቀልጢፈ እየ ቆለብ እየ ዘብሎም። ብድምፆም ከማን፣ ድምፂ ከማን፣ ባይ ዘ ወይ፣ ድምፂ ከማን፣ ድምፂ ትፈልጡ። ሕጂ ንኣብነት ሓበሻ ከማን ብኣሞይ ሕጂ ፖስት ጭር ኢላ ኣብዚ ገዛ ኣብኣ ከለኹ ሃሎ ኢልንስ፣ ዋ፣ ኤርትራዊ ደኣ ሃሎ ኢለዮ። ሽዑ ich wusste sofort ሃሎ ጥራይ ኢልኒ። ኤርትራዊ ምዃኑ ግን ፈሊጠ ነይረ፣ ይገርመኩም። ኣዚስ ሓበሻ ምዃኑ ኤርትራዊ ድዩ ኣይኮነን እንድዒ። ግን ድሓር ኣጋጣሚ ረኺበ ብታሕቲ ካልእ መዓልቲ፣ ብኣሞይ ጭር ኣቢልካ ስኻ ኢኻ ምሽ ገለ ኢለዮ። ናይ ወሪደ እምበር ናይ ጎረቤተይ ኡንተርሽሪፍት ሂበዮ፣ ሽዑ ተቐቢለዮ። ሽዑ ግን ፈሊጠ፣ ሽፔታ ኢለዮ፣ ኔክስት ማ ሽዑ መሊሰ ምስ ረኣኹ ሓቲተዮ። ካበይ ዓድኻ ኢለዮ፣ ኤርትራዊ ኢልኒ። ኣነ እኳ ብድምፅኻ ለለየካ። ድምፂ ከማን ኣስተብህሉ፣ ድምፂ ንባዕሉ፣ ዋ፣ ኣነስ ገርመኒ እዩ፣ ብድምፂ ሰብ የለሊ፣ ኣነ፣ እታ ዓዱ ከማን እንድሕር ኣስተብሂልካ ብእውነት፣ ኤንድ ሶቪዞ ኣክሰንት እንድሕር ኣለዎም፣ ገጾም ከዓ፣ ገጾም ብምንታይ ኢኻ ትፈልጦም? እዚ ሕጂ መብዛሕትኡ ግዜ ገፊሑ ከምዚ ናተይ ከሎ ግን ቁሩብ ዝያዳ ከስታዩ ፕላት፣ ፕላት፣ ኣዞ ገፊሑ። ምሽ ኣለካ? ብኸምኡ ከማን ተለልዮም ኢኻ። ኣነ ብኡ ከሎ እየ፣ እዚ ዓይኖም፣ በቃ ኣለዎ ናቶም፣ እዚ ልዕል ዝበለ እዩ እዚ ናቶም፣ እዚ ክስታይ ኣብኣ ከለኹ እየ ቁልብ ዘብሎም ብኩሉ። ኤኒወይ፣ ንሳቶም ከዓኒ፣ እቲ ዝግብኣካ ክህቡኻ ኣይደልዩን እዮም፣ ይገርመካ። እቲኦም ጀርመን ይሕሹ። እቲኦም ጭው ዝበሉ ናይ ብሓቂ ቫልተር ሚውለር፣ ናይ ቀደም ናይ ብሓቂ ሚውለር ዝኾኑ፣ እዚኦም ዝተመርዓዉ ገለ ዘይኮኑ፣ እሳቶም ይሕሹኒ ንዓይ። ብእውነት፣ እሳቶም ኩሉ ግዜ ጃስቲስ ዓይነት ኣለዎም። ቀዳማይ ነገር ራሲስት ከይበሃሉ ብጣዕሚ እዮም ዝፈርሑ፣ በቲ ናቶም ሂስትሪ፣ በቲ ናቶም ሂስትሪ፣ እንታይ ዝበሃል ብትግርኛ፣ ይፈርሑ እዮም። እቲ ክስታይ ከዓኒ ጃስቲስ ከኣለዉ ከይክሰሱ ገለ ከማን ይፈርሑ እዮም። ሕጂ እዮም ከማን ዝደፍሩ ዘለዉ ጀርመናውያን። ሕጂ ግን ስለምንታይ እዮም ዝደፍሩ? ካባና ተማሂሮም፣ ካባና ተማሂሮም። ምሽ ኣለኩም እምበር ጀርመን ጭው ዝበሉ ብጣዕሚ ክጥንቀቁ ማለት እዮም። ብሊንያል እዮም ዝሰርሑ። ዝኾነ ነገር እቲ ኣብ ወረቐት ዘላ እዮም ከማልእዋ ዝደልዩ። እቲኣ ትግብኣካ ብሕጊ ክህቡኻ እዮም ዝደልዩ። እቲ ናይ ብሓቂ ጭው ዝበለ ቫልተር ሚለር ገለመለ ምሽ ኣለኩም። እዚኦም ካልኦት ግን በቃ ከም ድላዮም ኣብኡ ኮይኖም ስኒ እቲ ኣንኳይ እቲ ኦፊስ እቲ ዓዲ ናቶም እዩ ዝስምዖም። ከምኡ እዩ ከዓ እቲ ናቶም ኣካይዳ። ብዙሕ ሓቂ ክይብሉኒ ኣለዉ። ከምኡ እዩ። ኣነ የስተብሂል እየ ከዓ ኩሉ፣ ብዙሕ ነገር የስተብሂል እየ። እቲ ጠባያት ንዕቐት ከዓ ኣለዎም ኣባና። ንዕቐት ጥራይ ዘይኮነስ፣ ከምዚ እቲ ዝግብኣናስ ንደቂ ዓዶም ዕፅፊ ክህብዎም ይሕሾም። ከምኡ ዓይነት ሜንታሊቲ እዩ ዘለዎም። እቲ ኣባና ከጉድልዎ ይደልዩ፣ ኣብቲ ደቂ ዓዶም ከዓ ከብዝሕውሎም ይደልዩ። በርከ እሳት ክትፈልጡ ዘለኩም ከዓኒ ኣብ ዝኾነ ኦፊስ ፊናንስ ኣም ድዩ ገለ ድዩ፣ ክንደይ ማለት እቲ ናቶም ስራሕ ከማን እኳኒ ሜስን ይገብርዎ እዮም። ሕጂ ንኣብነት ብብዝሒ ገንዘብ እንድሕር ኣውፂኦም፣ ክስታይ እቲ ናቶም ከመይ እሞ ክብለኩም እየ፣ ነቲ መንግስቲ ዝያዳ እንድሕር ቆጢቦምሎም ናቶም ቁፅሪ ፅቡቅ እዩ ኣብቲ ኦፊስ ወይ ናቶም እንታይ ዝበሃል ሬስፔክት ወይ እቲ ናቶም መሃያ ከማን ገሊኦም ይውስኹሎም እዮም ይበሃል እዩ። ማለት ስኒ ከምዚ፣ እንድሕር ንኣብነት ኣብ ማካይን ትሸይጥ ኮንካ ብብዝሒ ማኪና እንድሕር ሸይጥካ ብኡ ትኽፈል ምሽ ዶ? ደሞዝ ኣለካ ድማ ብብዝሒ እንድሕር ሸይጥካ ከዓኒ ካብኡ ገንዘብ ትወሃብ ምሽ? ከምዚ ኮሚሽን ከምኡ ዓይነት ከዓ ኣብቲ ኦፊሳት ኣሎ። እንድሕር ብብዝሒ ኣንትሬግ ብኣባይትን ጌርካ ኣብ ሌንን ጌርካ ከዓ ከም ሓደ ማለት ስኒ ከምዚ፣ ተኸላኺልካ ንኣብነት ፊናንስ ኣም፣ ብዙሓት ኖኖ እንድሕር ኢልካዮም ገንዘብኩም ብከምዚ ምኽንያት ኣይንህበኩም ኢና ገለ ኢልካዮም ያ ፅቡቅ እዩ፣ ነቲ መንግስቲ ብርከቲ ገንዘብ ኣብኡ ይተርፍ ኣሎ። ተረዲኦም ደስ ቤን ኢማ ክትሪኦ ኣለካ። መን እዩ ዝሰድ? እዚ ማለት ስኒ 100 ካብ 100 እቲ ሕጊ ይሃሉ እምበር እቲ ሕጊ ኣባኻ ይጥቀምሉ ድዮም ኣይጥቀምሉን ኩሉ ግዜ ፍሉጥ ኣይኮነን። ደስ ቤን ክትፈልጥ ኣለካ መሰልካ። እሱ እዩ ኩሉ ግዜ ዘዛርበኒ። መቸም እዚ ኣብ ባያን እቲኦም ደቂ ባምቢያክ ትፈልጥዎም ዝኾኑ ኣብ ዓብ ላጋ ኣሎ። ኣብ ባምቢያክ እዚኦም ደቂ ኣልባንያ ኣብኡ ይእክብዎም። በርከ ካብኡ ብኡ ጌርካ ሒዝካ ናብ ኤስትራይሽ ጌርካ ኣልባንያን ቀልጢፍካ ኢኻ ትኣቱ። ቀረባ እዩ ኣብዚ መገዲ ኣስመራ ደቂ ዓዲ ቀይሕ በሎ። ቀሊል እዩ፣ ቀረባ እዩ፣ ተረዲእኩምኒ? ንግሆ፣ ኦኬ፣ ኣነ ፍራይቪልሽ እየ ዝኸይድ፣ ደሓን ዓደይ ስደዱኒ፣ ኮሪዐ ክኸይድ እየ ዓደይ ይብሉ። ናይ ምሸት ከዓ ይምለሱ። ከማይ ኣና እዚኦም ደቂ ኣልባንያ። ብርከ ከምኡ ሕሾም ከዓ፣ እንድሕር ብሓይሊ ኣውፅኦሞም፣ ክስታይ 5 ዓመት ድዩ? ያ 5 ዓመት እዩ። ኣብ ሙሉእ ኤውሮጳ ክንቀሳቀሱ ክኣትዉ ይፍቀደሎም እዩ። ክኣትዉ ይፍቀደሎም እዩ። ኣብቲ ኣልባንያ ክተርፉ ኣለዎም ማለት እዩ። እዚ ከዓ ኣይደልን እዮም፣ ኦፍ ኮርስ፣ ያ። ኣንኳ በዓል ዓዲ ጥልያን ናብ ፖልን ከማን ክኸዱ ኣይፍቀደሎም እዩ። ብርከ EU እያ ኦልሬዲ። ቡልጋርያን ከምኡ ጥቓ ዓዶም እዩ፣ ግን ኣይፍቀደን። ኣብኡ ከዓ መዓት ድኽነት እዩ ዘሎ። ኣልባንያ ከዓ፣ ውይ፣ እዋይ፣ ኣብኡስ ነዚኣ ዘይትጠቅም እዮም ከማን ዝቐትሉኻ ኢሎምኻ። ኣነ፣ ውይ፣ የፍርሓኒ መዓት ከም ጸሊምስ፣ I don't know፣ ኣነ ምስ ከድኩ ናብ ኮሚታት ዓዲ። ነዚኣ ዘይትጠቅም ሃብቲ እንድሕር ኣለካ ገሚቶም ይቐትሉኻ። ከምኡ እዩ፣ it's very ክስታይ dangerous ከባቢ እዩ። ማለት ወይ ወዲ ዓዲ ክትከውን ኣለካ፣ ምሽ ኣለኩም፣ እቲ ከባቢ ክትፈልጦ ኣለካ። ሓደገኛ እዩ። ድኽነት ኣሎ፣ ማራ ድኽነት ኣሎ፣ መሳኪን። ያ፣ and number one ኣብ ጀርመን ኣብ ኤውሮጳ ከዓ number one እዮም ኮይኖም ዘለዉ፣ ድሕሪ ሆላንድ፣ ኣብዚ ድሮግን ገለ እሳቶም እዮም ቁፅሪ ሓደ ዝሸጡ፣ ዘካይዱ ኣብ ኤውሮጳ ፋሕ ዘብልዎ፣ by the way። ኦኬ፣ መቸም ብዙሕ ኢና ክስታይ ከምዚ ናተይ ትፈልጥዎ ኩሉ ግዜ ካብ ሓደ ቶፒክ ብዙሕ እቲ ዘይሓሰብኩ ከዓ እየ ምስኡ ዝዛረብ ዝነግረኩም። ከምኡ እዩ ናተይ ግን ከምዚ እቲ ዝፅሕፎ ውሑድ እዩ። እቲ ካብኡ ንኔው ዝዛረቦ ግን ወይ ምስኡ ዝኸይድ ገለ መዓት እዩ። Anyway፣ ጠቂምኩም ክኸውን እዚ ተስፋ ይገብር። ካልእ እንታይ ሓሲበ ኣለኹ? እቲኦም ዱልዱም ዘለኩም ሕጊ ሓድሽ ኣምፅኦም ኣለዉ። ሕጊ ሓድሽ ኣምፅኦም ኣለዉ። እንድሕር ደሊኹም፣ ኤክስትራ ቪድዮ ክሰርሕ እየ። ሕጂ ሓድሽ ሕጊ ወይ ዘኽበድዎ ማለት እዩ። ምዝ እንድሕር ገይረዮ ክነውሓና እዩ። እቲኦም ዱልዱም ዘለኩም፣ የስ፣ ዱልዱም ኣለኒ ኢልኩም ትሕቲ እዚኣ ክስታይ ትፅሕፉለይ። ኡንዳን፣ ናይ ዱልዱም ሓድሽ ሕጊ ኣብዚ ቀረባ ግዜ እዚ ዝገበርዎ። ግን በጃኹም የሕዋተይ፣ ኣነ እንታይ ክሓተኩም ዝደሊ፣ እቲኦም ገበን ዝገበርኩም ከማን ብንእስነትኩም ድዩ ብገለ ሕተት ኢኹም። ኩሉ ግዜ መፍትሒ ኣሎ። ሕጂ ግን ተባራበሩ፣ ተባራበሩ። ሕጂ ጉያ፣ ጉያ ኢልካ ወረቐትካ ቀይር። ናይ ብሓቂ፣ ኣነ ሾን 6 ሞናት እንደ እዚኢታት ከም ዝመጽእ ፈሊጠ፣ ፈሊጠ ክብል ኣይክእልን እየ፣ ግን ፍሉጥ እዩ ከምኡታት ከም ዝመጽእ። እዚ ቢዮጋገድ፣ ፓስቴራ ከም ድላይካ፣ እዚ ከም ድላይካ። ዋ፣ ኣታ እዚኦም ዓዲ ጥዑያት ድዮም? እንታይ እዮም ከምዚ ካራሜላ ኩሉ ነዚ ወጻእተኛ ቀበጥበጥ ዘብልዎ ዘለዉ ኢለ። ብርከ ቀበጥበጥ ንዓኹም ኣቢሎም ዘይኮነስ፣ ነቲ ወዲ ዓዲ እንታይ ክስምዖ እዩ? ተረዲእኩምኒ? ኩሉ ግዜ ኣብኣ ሾልዝ ተጋጊኡ፣ ተጋጊኡ። ከምዚ እንድዒ እንታይ ወሲዱ? I don't know። ያ፣ ሓደገኛ እዩ። እዚ ከዓ ንሪኦ ኣለና። ሕጂ እንታይ ክብለኩም ዝደሊ ኣሕዋተይ? እቲኦም ወረቐት ዝኾነ፣ ሕጂ ብውሽጢ ከዓ ከይትፅሕፉለይ፣ እዚኣ ኣባ ከዓ ከይበልኩም። እዚኣ ኩሉ ግዜ እንደዚ ዝብለኩም፣ ብውሽጢ ከይትፅሕፉለይ፣ ሜሰንጀር ዶ ገለ ዶ ዕቅ ኢሉ እዩ ዘሎ። Ich hab keine Zeit und ich hab auch, ja, keine Kapazität፣ ያ፣ በብሓደ ክምልሰልኩም። ኣብ ኮመንት ሓድግዎ፣ መርሓባ። ኣብቲ ኣብ ዩቲዩብ፣ ኣብዚ ቲክቶክ ከማን ኣይትሕደጉ ብተ። Und dann ኣብ ዩቲዩብ እንድሕር ሓድግሞ ከዓ የሕዋተይ፣ ኣነ እንታይ ክገብር እየ? ካልኣይ ቪድዮ ክሰርሕ እየ። ናይ ዱልዱም ዘለዎም ጥራይ። እቲ ቅያር እንታይ እዩ? ሕጂ ብዝቐረባ ዝገበርዎን ኣብ መጻኢ ክገብርዎ ዝደልዮን። ካብ ዱልዱም ዘለኹም ግን ክትወፁ ፈትኑ ብዝከኣል መጠን። ወይ ድማ ጠበቓ ትሓዙ፣ ሕተቱ። ጥዑይ ጠበቓ ግን ስቕ ኢልኩም ካብ ጉግል ኣይትድለዩ። እቲ ናይ ብሓቂ መሪፅኩም ግበሩ። ከመይ ከም ትመርፁ ክንደይ ቪድዮ ኢለ ኣለኹ፣ ኣይደግሞን እየ። ኦዳ ባስከማን፣ ኦዳ ኦርጋኒዜሽን ሕተቱ። ቅድም ኦርጋኒዜሽን ብነፃ ዘማኽርኩም ሕተቱ። ዱልዱም ዘለዎ ካብዚ ክንደይ ኢኹም? እስከ ሓደ ሓደ ግበሩ፣ ዱልዱም ዘለኩም ጥራይ። ኣጆና፣ ኣታ እዚኣ ዩቲዩብ ናተይ እኳ ኣስመራ ከማን ክፈልጥዋ ይግብኦም ነይሩ። ሕጂ፣ ክሳብ ሕጂ ይሕተት ኣለኹ። ኣጆና ሓወይ መዓረይ፣ እስኻ ሓድሽ ኢኻ ማለት እዩ። ኣነ ሼር ምባል እንዲዮም ኣብዮም ነዚኦም ፎሎዋ። ሓደ፣ ኦኬ፣ ያ ዱልዱም፣ የሕዋተይ፣ የሕዋተይ፣ ኣይትፍርሑ ግን፣ ኣይትፍርሑ፣ ዱልዱም፣ ሻደ፣ ሻደ። ወይ ቀልጢፍኩም ሰበይቲ ድለዩ፣ ብእውነት፣ ፕሊዝ፣ ታሴራ ናይዛ ዓዲ ዘለዋ፣ ውለዱ፣ ቀልጢፍኩም። በቃ፣ ካብዛ ወረቐት ናይዛ ዓዲ ዘለዋ፣ ሎሚ ጽባሕ ኣይትበሉ፣ ሓዲኡ ግበሩ፣ ናይ ብሓቂ፣ ቤተ። ያ፣ ቫይል፣ ያ፣ mach was። Ich weiß es nicht፣ ኢለኩም እየ። ማንገልቤሩፍ ወይ ሰበይቲ ንጀርመን ወረቐት ዘለዋ ወይ ካብ ኣብ ውለድ፣ ከምኡ ከማን እንድሕር ክትምርዓዎ ገና እንድዒ፣ whatever. You have to do something. Oder, ja, und dann, Was wir machen können፣ ነዚኦም ብነፃ ዘማኽሩ ሕተቱ። ከምዚ ክስታይ ግበሩ፣ ግሩፕ ፍጠሩ ኣሕዋተይ፣ ግሩፕ ፍጠሩ እሞኒ ብፌስቡክ ድዩ ብገለ ነንሕድሕድካ ከማን ሓደ ሓበሬታ ዝረኸበ ነቲ ሓደ ክነግሮ ይኽእል እዩ። ግሩፕ ፍጠሩ ብፌስቡክ፣ ዋትስኣፕ፣ ነንሕድሕድኩም ኣብዚ ፎሎው ተባሃሉ እሞኒ ወይ ኣብቲ ዩቲዩብ ናተይ ተፀሓሓፉ ወይ ኣብ ቲክቶክ ተፀሓሓፉ፣ ፎሎው ተባሃሉ፣ በዓል ዱልዱም። ሽዑ ንስኻትኩም ተጠርኒፍኩም ሓደ ጠበቓ ሕዙ፣ oder ja, whatever, keine Ahnung፣ ሓደ ጠበቓ ሒዝኩም ከዓኒ ኣማኽረና በልዎ። እቲ ገንዘብ ሽዑ ትማቐልዎ። ተርጓማይ ጥዑይ ጀርመን ዝዛረብ ከዓ ተማልኡ። ስቕ ኢልኩም ንስኻትኩም ጥራይ ኣይትኹኑ። እቲ ሕቶታትኩም ፀሓፍዎ። ዱልዱም ማለት ተፀሚምናካ፣ እንታይ እዩ ዱልዱም? ያ፣ ተፀሚምናካ ማለት እዩ። ወረቐት ኣይተቐበልናካ፣ ኣይነፀግናካ፣ ከም ትኸይድ ጌርናካ ድዩ ዝበሃል? I don't know፣ ዱልዱም እንታይ ማለት እዩ? ንገርዎ እስከ ብታሕቲ። ኣነ እዚኢታት ምስ በልኩኹም እዩ ኣሕዋተይ። ግን ከይትድቅሱ፣ ከይትርበሹ፣ ግን ከይትርበሹ። ኣብ ኣውስቢልዱንግ እንድሕር ኣለኹም ሓደ ይብልኹም እዮም። ውላድ ከምዚ ዝበልኩኹም ካብ ጀርመን ወረቐት ዘለዋ እንድሕር ኣለኩም ወላ ሓደ ይብልኹም እዮም። ሶ እቲኦም ዱልዱም und እዚኦም ገበን ከዓ እባ፣ ገበን ዘለኩም ከዓ ተጠንቀ-፣ ገበን ዘለኩም ከማን ክትርበሹ ኣይደልየኩም እየ። በርከቲ ገበን ክሳብ ክንደይ ማለተይስ ብፀሊም ከይድካ ገለ ማለት ያ ዓቢ ገበን ኣይኮነን፣ ግን ብዙሕ ግዜ እንድሕር ከይድካ ከምዚ ናይ ገሊኦም ክሳብ፣ I don't know፣ ይገርም እዩ ናይ ገሊኦም። ያ፣ ክትማኸር ኣለካ፣ ክትማኸር ኣለካ። መውፅኢ ጉዳያት ኣሎ ኩሉ ግዜ። ግን ከሎ ገና ምስዚኦም ኦርጋናይዜሽን ተማኸሩ ወይ ብሓንሳብ ኮንኩም እቲ ፀገም እንታይ ድዩ ኣብ እዚኦም ደቂ ዓድና ኣነ ዝተብሂለ ኩሉ ሰብ በበይኑ እዩ ዝቃለስ። ግሩፕ ፍጠሩ። ዝኾነ ፀገም ዘለኩም፣ ፋሚሊ ክተምፁ ዝደለኹም ግሩፕ፣ ኩላትካ ግሩፕ እንድሕር ፈጢርካ ሽዑ እቲ ኣፍልጦ ቀልጢፉ ናባኹም ይበፅሕ። ኣነ ከምኡ ኣይተምሃርኩን፣ ኣውስለንዳርሽት ኣይተምሃርኩን። እዚ ኩሉ ብዚ ዝብለኩም ዘለኹም ንዓኹም ኢለ ሪሰርች ገይረ ማለት እዩ፣ ሓቲተ፣ ርኤ፣ እቲ ዝረኸብክዎ ማለት እዩ። ግን ከምኡ ከዓኒ፣ እንታይ ክብለኩም ደልየ፣ ማለት፣ ያ፣ እዚኦም ኦርጋናይዜሽን ኣለዉ፣ ናይ ከምኡ ጥራይ ኤክስትራ ከምኡ፣ ግን ሓደ ሰብ እንድሕር ገለ ፈሊጡ ንኻልኦት ከዓ ክነግር ክፍትን ኣሎ። እቲ ፀገም ኣብዚ እንታይ እዩ? ኩሉ ሰብ በበይኑ ይቃለስ። ሽዑ እቲ ኢንፎርሜሽን ቀልጢፉ ሓደ ይዕወት፣ 10 ከዓ ይዕወቱን። በርከቲ ኢንፎርሜሽን ኣብ ኩሉ ኣይበፅሕን። ይሪኦ ኣለኹ እንዶ ምዚ ናተይ ዩቲዩብ ሼር ስለ ዘይትብልዎ፣ እንታይ እዩ ዩቲዩብ ናትኪ ይብሉኒ ክሳብ ሎሚ። ሻንደ፣ ሻንደ፣ 13 ፎሎወርስ ደቂስኩም ኣለኹም ኣብዚ። እስኻትኩም ንባዕልኹም ከማን ፎሎው ኣይበልኩም፣ ናብ ሳብስክራይብ ኣይገበርኩም። ካባኹም ጥራይ 1000 ሳብስክራይብ ገይሮም። It's ሻንደ። እዚ ግን ንዓኹም እዩ፣ ንዓኹም ኢኹም ክስታይ ትገብሩ ዘለኹም ማለት እዩ። እንድሕር ዘይከደ እኳ፣ irgendwann መዓልቲ ክመፅእ እዩ፣ ዕጭ፣ ከምዚ ቅጭ ዝመፃኒ። ምሻለኩም ክሳብ ሕጂ ብሕልና ይሰርሕ ኣለኹ። ምሻለኩም፣ ተረቢሾም ኣለዉ፣ ክንደይ ይፅሕፉለይ ኣለዉ፣ ሕጂ ከዓ እዚ ተረቢሾም። እምበር ኣነ ሓቂ ሓይሽ ናይ ጀርመን ክሰርሕ መደብ ኣይነበረን። Wirklich፣ ግን ኢለ፣ ኣኽ፣ ተረቢሾም ኣለዉ፣ ድቃስ ስኢኖም ኣለዉ። እዚኣ፣ ኤፍቴ ንዝደቀሰ ዝነበረ እያ ተባራብር፣ ከይዱ ዝነበረ እያ ተባራብር። በርከ ክንደይ ሰብ እዩ ተረቢሹ ዘሎ? ንስኻትኩም ጥራይ ኣይኮንኩምን። ክንደይ ወፃእተኛ፣ ተረዲኹምኒ? በይንኹም ከዓ ኣይኮንኩምን። ድማ ካልእ ከዓ እባ መወዳእታ ክብል ዝደሊ፣ ቅድሚ ሕጂ ኣብዚ ቀረባ ግዜ ሰሪሐ ነይረ። ዩኬ ዝኸድኩም ከመይ ጌርኩም ናብ ዓድ ጀርመን ክትምለሱ ትኽእሉ? ብዙሓት ከዓ ከምኡ ይሓቱኒ። It's really paradox እዩ ናትና እኳ፣ ኖማድን ኮይና። Schade, wirklich። ገሊኦም ሕጂ ዩኬ ዝኸዱ የጣዕሶም፣ የጣዕሶም። ከመይ ክምለስ ይኽእል? ኣማኽርኒ ይብሉኒ። ኣነ እዚ ዓቕሚ ኣይኮነን ከማኽረካ፣ ተረዲኻኒ? Erstmal ዝኾነ ስጉምቲ ክትወስድ ከለኻ ጽቡቕ ክትሓስብ ኣለካ። ቆልዓ ሒዝካ ከዓ ንኣብነት very dangerous ማለት እዚ ኣብ ሆቴል ዓመት ሙሉእ ዝተዓጸዋ ኣለዋ። ተረዲኹምኒ? ቀሊል ኣይኮነን። ኣብኡ ሕጂ ዓቕለን ጸቢብዎን። ቀደም ጎልጎል ገዛ ኣብ ጀርመን ዝለመዳ ኪንዳገ ገለ መለ ገለ ኣብ ከዓኒ ክስታይ እቲኣ ናይ መግብን ጥራይ ይህበአን። ሕሰብሉ፣ እዚ ስኒ ናብ ድሕሪት፣ ካብ ሊብያ ይገድድ። ኣብ ሊብያ ፀሓይ ከማን ነይራ። You know, it's really፣ ካብ ኣፍሪቃ ይገድድ። ተረዲኹምኒ? ዓዲ እንግሊዝ ማለት ስኒ ናብ ድሕሪት ተመሊስካ ማለት እዩ። ካብ ኩሉ ከዓ ኣብ ሆቴል ተዓፂኻ፣ ወረቐት የብልካን፣ ገንዘብ እዚኣ ናይ ምግብኻ ጥራዮም ገለ ዝህቡኻ ከምቲ ዝተረድኣኒ። ወላ ሓደ ክትገብር ኣይትኽእልን ኢኻ። ምስ ደቅኻስ ዓቕልኻ ይፀበካ። ቀደም ከዓ ናፅነት ዝነበረካ፣ ኩሉ ዝመፃካ ዝነበረ። ስለዚ እቲኦም ዓዲ እንግሊዝ፣ ዓዲ እንግሊዝ ትብሉ፣ ተጠንቀቑ። በርካ ዓዲ እንግሊዝ ከማን፣ ሕጂ ከማን ሎሚ ኣብ ሓንቲ፣ ኣብ ሞባይል ናተይ ድያ ኣብ ገለ መፅያትኒ፣ እንድሕር ደሊኹም ሜይቢ ከምፃልኩም እየ። እሳቶም ከማን ክጥርዙ ደልዮም ኣለዉ። ክንጥርዝ ኢና፣ ሕጂ ክተፈራሪምና ዶ ገለ ፅቡቅ ገይረ ኣየንበብክዋን፣ ከም ፅቡቅ ገይረ ከንብቦ ኣለኹ ኣለኒ። እዚኦም ዓዲ እንግሊዝ፣ ኦኬ፣ ሕራይ ታንክሽን። ኦኬ፣ ክዛረበኪ። ኦኬ፣ ያ፣ ታንክ ዩ። ታንክ ዩ ሰሊና። ስደድለይ ኣብቲ ዩቲዩብ ሕደግለይ፣ ኣብ ዩቲዩብ ሕደግለይ ሽኮሪና። ታንክ ዩ። እንታይ ክብለኩም ዝደሊ፣ ሓደ እንዲ ዘይሓልፈኒ፣ ሶሪ። ናይ AfD ወዲእና ኢና ሓወይ፣ ኣብቲ ዩቲዩብ ክትረኽቦ ኢኻ። ኦኬ፣ AfD ትሓተኒ ዘለኻ። ኦኬ፣ ኦኬ። ሕጂ እንታይ ክብለኩም ዝደሊ፣ እቲኦም ዓዲ እንግሊዝ ዘለኹም ሕጂ ሓቂ ሓሽ ምስዚ ናይ AfD ኩነታት፣ I don't know፣ ከማን ጽቡቕ ድዩ ክትምለሱ? ውይ፣ እንድዒ ኣጣዒስና ትብሉ ዘለኹም ከማን። እቲኦም ናብቲ ናይ ትበሉ። ድሓር ከኣ ክስታይ መሊሱ ከየጣዓሰኩም ኣብዚ መጺኹም ባይል፣ ich glaube ቀሊል ኣይኮነን። ሕጂ መሊስካ ሓድሽ መጺኻ። And ክልተ ቪድዮ ክሰርሓልኩም ይኽእል እየ ኣብዚ ቀረባ ግዜ። ግን ኮመንት ክትሓድጉለይ ኣለኩም ብብዝሒ። ሓደ ጥራይ እንድሕር ኮመንት ሓዲጉ ኣይሰርሕን እየ። ክልተ ሰለስተ ኢለ ሓሙሽተ ኢለ ኣይሰርሕን እየ። ዱልዱን ዘለና የድልየና እዩ። ካልኣይቲ ቪድዮ ከመይ እቲ ሕጊ ሕጂ ተቐይሩ ኣብዚ ሶኒ መደብ ገይሮሞ ኣለዉ እምበር ክቕይርዎ እኮ ቀልጢፎም ኣይክእሉን እዮም። ግን ካብ ሶኒ ስኒ ፕላንን ገይሮሞ ኣለዉ። ኣኼባ ዓቢ ገይሮም። ስለምንታይ ፈሪሖሞም ኣለዉ ነዚኦም AfD? ፈጥፈጥ ኣቢሎሞም ኣለዉ። ኦኬ፣ ስለዚ እንታይ ትገብር መሲልካ? ናይ ዱልዱን ዘለካ ሓንቲ ቪድዮ፣ እሳ ቀዳመይቲ ፕራዮሪቲ ኣላታ፣ ናምበር ዋን እያ። ካልእ ሕጊ ከዓ እንታይ ቀይሮም ኣለዉ? ነዚኦም ሓደሽቲ ስደተኛታት ከዓኒ ሕጂ ካብ ባሕሪ ዝመፁ ወይ ብፀሊም መገዲ ዝመፁ ከዓ ንዕኦም ከማን ሓድሽ፣ ሓድሽ፣ ቶታሊ ሓድሽ፣ ganz neu Gesetzesentwurf፣ also ኣይተፀደቐን፣ also ኣይተወደአን፣ ፀዲቑ ድዩ ዝበሃል? እቲ ሕጊ ስኒ ገና ኣብ ዘረባ እዩ ዘሎ፣ ግን ዳርጋ ክገብርዎ እዮም። በርከ መከላኸሊ AfD። And then ሕጂ ከዓ ንAfD ከዓ ክኸስዋ ደልዮም ኣለዉ። ሕጂ ኣንቶያ ኣንቢበዮ። እዚ ከማን ሓድሽ እዩ። እዚ ቶታሊ ካብቲ ፖለቲካ ከማን ክድምስስዋ ይብሉ ኣለዉ፣ ግን ቀሊል ኣይከውን እዩ። ከምዚ NPD ዝገበርዋ ስለምንታይ ገለ መለ ክትፈልጡ እንድሕር ደሊኹም ኤክስትራ ቪድዮ ንበይና እሳ ማለት እዩ። And ዓዲ እንግሊዝ ከዓ፣ ዓዲ እንግሊዝ ከዓኒ እሳ ከማን ናብ ሩዋንዳ ክትሰድድ ደልያ ኣላ። ቅድሚ ሕጂ ከማን መፂኡ ኣሎ፣ ግን ሕጂ ከዓ መሊሶም፣ I don't know፣ እቲ ፀገም ከዓ ሕጂ እንታይ ድዩ? ናይ ጀርመን ከምዚ እንድሕር ሪኦም ኩላቶም ውድድር ኣሎ። ቅድሚ ሕጂ ውድድር ነይሩ ምሽ? መን እዩ ዝጎደሎ ወፃእተኛታት ዝወስድ? ያ፣ ሳላ ሜርክል እዩ። ሜርክል ኖ ኖ ኢላ ነይራ እንተትኸውን ስዊድን ኣይምስተወሰደትን። ኩላቶም ሳላ ሜርክል ግን ከም ሰብኣይ ከም 10 100 ሰብኡት ኮይና ንሙሉእ ኤውሮጳ ኣስሚዓቶ። እዚኦም ናበይ ክትከዱ ትደልይዎም? እወ ክንቅበሎም ኣለና፣ ጀርመን ክትቅበሎም እያ ኢላ። በቃ ምስ ማንም ሰብ ከይተዛረበት ከምኡ ይግበርኒ ባዕላ ወሲና ማለት እዩ። ከም ሓደ ዲክታቶር ብኸምኡ እዮም ፀሊኦማ። ኣነ ይፈትዋ እየ፣ ሓቂ ሓሽ ሳላ ኢኹም ኣብዚ ዘለኹም። ግን ንዓኹም ከማን እኳ ቀሊል ኣይነበረን ኩሉ ማለት ስኒ ንገሊኹም ዕድል ጌርኩም፣ እቲኦም ንገሊኹም ብሕልፊ ፋሚልየን ሱዛምፊኹም ዝጎድለኩም። ዳንክ፣ ዳንክ፣ ወሳም፣ ሻት፣ ኣነ ኩሉ ሓፍተይ፣ ኣነ ከንብቦ ይክእልኒ ኩሉ። Keine Antwort ትብለኒ፣ ገለ ፅሒፍክለይ ነርክ፣ ግን ich kann nicht allen antworten und reden, meine፣ እሱ እዩ እቲ ፀገም፣ እሺ? እንታይ ክብለኩም ዝደሊ፣ ሕጂ ርኢኹም ቪድዮ ወፅየ። ያ፣ ሳላ ሜርክል ኢኹም ዘለኹም። ሜርክል ከምኡ እንተ ዘይትብል፣ ስዊድን ኣይምስተቐበል፣ ኖርወይ፣ ፊንላንድ፣ whatever፣ ዴንማርክ፣ sowieso እሳቶም ዒሕ እንዳበሉ እዮም ተቐቢሎምኹም። ዴንማርክ sowieso ኣይደለዩን፣ ጭራሽ ኣይደለዩን። እሳቶም፣ በቃ ካብዚኦም ኩሎም ስካንዲኔቪያን ካንትሪ ከዓ እሳቶም እዮም ኣንፃር ነይሮም። ከማን እቲኦም ኣብኡ ዘለዎ